ዝተመልአ እንድሕር ኣሎ ኮይኑ ኢየሱስ እዩ። ሃሌሉያ። ኣብቲ ሰማይ ዘሎ ኣምልኾ ነቲ ተሓሪዱ ዝነበረ ገንሸል እዮም። ንስኻ ይብልዎ ኣምልኾ። እስከ በሎ። ዕቤት፣ ክብሪ፣ ስልጣን ክትወስድ ብቑዕ ኢኻ ኢሎሞ። ሃሌሉያ። ብቑዕ እንድሕር ኣሎ ኮይኑ ኣምልኾ ክወስድ ኢየሱስ እዩ። ኣሜን፣ ኣሜን። ሎማዓንቲ ብዛዕባ ዘገርም ጎይታ ኢየሱስ ብዛዕባኡ ክንዘራረብ ኢና። ኣምላኽ ይመስገን። ሃሌሉያ። ናይ እግዚኣብሔር ቃል ክብሪ ካብ ዘን ናይ ሓፍንቴና ሰናይ እዩ። ኩላትና ወንጌል ዮሃንስ ምዕራፍ 1 ክንግጽ ኢና። ኣምላኽ ይመስገን። ነዊሕ መዓልታት ኣብ ልቢ እግዚኣብሔር ዘቐመጦ እንዳተመሓላለፈ፣ እንዳተመሓላለፈ፣ እንዳተመሓላለፈ ናብዚ መዓልቲ በጺሑ ማለት እዩ። ጎይታ እቲ ዝፈቐዶ እዩ ዝኸውን ኩሉ ነገር። እግዚኣብሔር ይባረኽ። እቲ ቃል ከምዚ ይብል፣ ቃል ብመጀመርታ ነበረ ይብለና። እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ስሙ ሰብኣይ ካብ ኣምላኽ ተላኢኹ ተንስአ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። እስከ ኣይነበረን በሉ። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ሃሌሉያ። ዓለም እንታይ ገበረቶን? ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም ተቐበሎ ዘበሉ ኩሎም ብስሙ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከምቲ ክብሪ ናይቲ ሓደ ወዲ ነቦኡ ርኤና። ክብረቱ ድማ ከምቲ ክብሪ ናይቲ ሓደ ወዲ ነቦኡ ርኤና። ዮሃንስ ብዛዕባኡ መስከረ፣ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ፣ ንሱ ቅድመይ ነበረ። እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ። እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። እስከ ንሱ ኣግሃዶ በሉ። ሃሌሉያ። እግዚኣብሔር እንታይ ከም ዝመስል፣ ሃሌሉያ፣ መጺኡ ዝነገረና የሱስ እዩ። ኣሜን፣ ኣሜን። ንኣቦ ዝገለጸና የሱስ እዩ። ሃሌሉያ። ኣቦና እግዚኣብሔር ብሽም የሱስ ነመስግነካ ኣለና። እግዚኣብሔር ናይ ዘላለም ኣምላኽ ክብሪ ንህበካ ኣለና። ንስኻ ኣምላኽና ኢኻ። ንስኻ ንጉስና ኢኻ። ንስኻ ምንጭና ኢኻ። እግዚኣብሔር ምህላውና እግዚኣብሔር ካባኻ ዝተላዕለ እዩ። ብየሱስ ክርስቶስ ስም ክብሪ ንህበካ ኣለና። ሕጂ ድማ እግዚኣብሔር ምኽፋት ቃልካ የብርህ፣ ንገርታት ምስትውዓል ይህብ ተጻሒፉ ከም ዘሎ እግዚኣብሔር ቃልካ ክፈተልና ይጽሊ ኣለኹ። ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም፣ ጽሑፍ እግዚኣብሔር። ሰላም ደቅኺ ድማ ኣዝዩ ክበዝሕ እዩ። ተጻሒፉ ኣሎ እግዚኣብሔር ኣቦ፣ ካባኻ ክንምሃር እግዚኣብሔር ሰላምና ኣዝዩ ክበዝሕ። እግዚኣብሔር እዚ ዝተመደበ ነገር ስለ ዝኾነ ነመስግነካ ኣለና። ዘስተምህር ቅዱስ መንፈስካ እግዚኣብሔር ኣቦ ስለ ዝሃብካና ንባርኸካ ኣለና። ልባትና እግዚኣብሔር ንዓኻ ተኸፊቱ ኣሎ። ብኽብርኻ ምልኣዮ። ብየሱስ ክርስቶስ ስም። ኣሜን። ሃሌሉያ። ኩላትና ኣብ ዘለና ኮፍ ክንብል ኢና። ጎይታ ይባርኩም። እግዚኣብሔር ሰናይ እዩ። ኣሜን፣ ኣሜን። ሃሌሉያ። ኣርእስቲ ስብከተይ ኣብ ዓለም ዘሎ ዓለም ዘይትፈልጦ ብርሃን ዝብል። እንታይ ኢለ? ሃሌሉያ። የሱስ እዩ ንሱ። ኣሜን፣ ኣሜን። ናይ ስብከተይ ኣርእስቲ ኣብ ዓለም ዘሎ ግን ዓለም እንታይ ድዩ ትገብሮ? ዘይትፈልጦ ብርሃን። ኣብ ዓለም ብዙሕ ብርሃን ኣሎ። ኣክቹዋሊ ዓለም ከም ሎሚ ጌራ ኣየብለጭለጨትን ማለት እዩ። ምሸት ክኸውን ከሎ ኩሉ ቀትሪ ዝኾነ እዩ ዝመስል፣ ብፍላይ ከተማ ተኸይድካ ማለት እዩ። ብልጭልጭ በዚሑ ኣሎ ማለት እዩ። ግና ኸ ኣምላኽ መስገን ዓለም ዘይትፈልጦ ግን ብርሃን ኣሎ። ግን ዓለም እንታይ ድዩ ትገብሮ እያ? ዘይትፈልጦ። ኣምላኽ መስገን የሱስ ክርስቶስ ናይ ዓለም ብርሃን እዩ። ኣሜን፣ ኣሜን። የሱስ ናይ መን ብርሃን እዩ? ናይ መን ብርሃን እዩ? ናይ ዓለም ብርሃን እዩ። ሃሌሉያ። ስለዚ ኣምላኽ መስገን ክሳዕ ክንደይ ነዚ ብርሃን እዚ ዓለም ትሪኦ፣ ምናልባሽ ካልእ ኣርእስቲ ክኸውን ይኽእል እዩ፣ ግና ኸ የሱስ ክርስቶስ ንሱ እቲ ናይ ብሓቂ ብርሃን እዩ። ደስ ብለኒ ራዕዲ ከምኡ እንዳበሉ ክዝምሩ ከለዉ መዘምራን ማለት እዩ። ኣምላኽ መስገን። ኣርባዕተ ወንጌላውያን ኣለዉ ኣብ መጽሓፍ ቅዱስ፣ ናቶም ሰለስተ ብዛዕባ የሱስ ክዛረቡ ከለዉ ካብ ልደቱ ጀሚሮም እዮም ዝዛረቡ። ኣክቹዋሊ መን እዩ ዝበሃል? ማርቆስ ብፍላይ እሞ ከዓኒ ዳርጋ ካብ ኣገልግሎት ይጅምር። ምኽንያቱ ዘገድሶ ብዛዕባ ኣገልግሎት እዩ ዘገድሶ ንሱ። ንየሱስ ከም ኣገልጋሊ እዩ ዝሪኦ ማለት እዩ። እቶም ክልተ ከዓኒ ብዛዕባ የሱስ ክርስቶስ ከመይ ገይሩ ከም ዝመጸ፣ ናቱ ሊኔጅ፣ ናቱ ናይ ወለዶ ነገር ይነግሩና ማለት እዩ። ዮሃንስ ግና ንየሱስ ክርስቶስ ካብ ማርያም ዝተወልደ ኣይኮነን ዝፈልጦ። ኣክቹዋሊ ቀረብኡ ዘመድ እኳ እዩ ብስጋ መጺኻ። ግን ንየሱስ ፕረዘንት ክገብረልና ዝደለየ ዮሃንስ ካብ መዓስ እዩ? ካብ መዓስ እዩ? እስኪ ካብ መጀመርታ በሉ። ካብ መዓስ? መዓስ እዩ መጀመርታ? I don't know። መጀመርታ ዝበሃል መዓስ እዩ? ከይድካ፣ ከይድካ፣ ከይድካ ኣይትረኸቦን ኢኻ። ክሳብ መጀመርታ ክኸይድ ዝኽእል እንድሕር ኣሎ ኮይኑ፣ ከይዱ ከይዱ ኣብ መወዳእታ መጀመርታ ክረኽቦ ኣይከኣልኩን ኢሉ ጠጠው ዝብል ማለት እዩ። እዚ መጀመርታ ዘይብሉ ጎይታ መወዳእታ ድማ የብሉ። ኣሜን ኣሜን። ንሱ ኣልፋን ኦሜጋን እዩ። ሃሌሉያ። ንሱ ዝነበረን ዘሎን ዝመጽእን እዩ። ኣምላኽ ይመስገን። ስለዚ ቃል ብመጀመርታ ነበረ እንዳበለ ይጅምረልና ማለት እዩ። ምጽእ ኢሉ ዮሃንስ ነዚ ዓብዪ ወንጌል ክጽሕፍ ከሎ፣ ክጅምር ከሎ ቃል ብመጀመርታ ነበረ ይብል። ነቲ ቃል ሽዑ ገልጾ ይጅምር ማለት እዩ። ሽዑ እቲ ቃል ድማ ኣብ መን ነበረ ብለና? ኣብ ኣምላኽ ነበረ እንዳበለ ይነግረና። እቲ ቃል እውን ኣምላኽ ነበረ ይብል። እቲ ኣብ ኣምላኽ ነበረ ዝብል ሓሳብ ምስ ኣምላኽ ነበረ ዝብል ሓሳብ እዩ ዘለዎ ማለት እዩ። ስለዚ የሱስ ክርስቶስ ካብ መጀመርታ ዝነበረ፣ ሓደ መዓልቲ ዝጀመረ ኣይኮነን የሱስ። ኣሜን ኣሜን። የሱስ ሓደ መዓልቲ ኣይኮነን ጀሚሩ። የሱስ ብመንፈስ ቅዱስ ካብ ማርያም ምስ ተጠንሰ ሽዑ ኣይኮነን ጀሚሩ። ሽዑ ዝጀመረሉ ንምንታይ ዕላማ ይመስለኩም? ሽዑ ከምኡ ዝኾነሉ ምኽንያት ንዓና ምእንቲ ማለት እዩ። እዚ ቃል እዚ ስጋ ክኸውን ዝተደለየሉ ምኽንያት ንዓና ነቶም ኣብ ስጋ ትራፕድ ኮይና ተኣሲርና ዝነበርና እሞ ብሓጢኣት ከዓ ተሓዚና ዝነበርና ደቂ ሰባት ሓራ ምእንቲ ከውፃና ኢሉ የሱስ ክርስቶስ እንታይ ክገብር ወሲኑ ማለት እዩ። ኣብ ማህፀን ድንግል ማርያም ተጠኒሱ መንፈስ ቅዱስ ክሓድር እሞ ስጋ ኮይኑ ድማ እንታይ ክኸውን? ክውለድ ማለት እዩ። እንተዘይኮነ ንሱ ካብ መጀመርታ ዝነበረ እዩ። ካብ መዓዝ ዝነበረ እዩ? ካብ መጀመርታ እዩ ነይሩ የሱስ ክርስቶስ ማለት እዩ። ኣምላኽ ይመስገን። ቃል ብመጀመርታ ነው። ዮሃንስ ክጽሕፍ ከሎ ወንጌሉ ኣክቹዋሊ ንኩሉ ዓለም እዩ ጽሒፍዎ ማለት እዩ። ስለዚ በትሽዓቲ ዓለም ትብል ዓለም ንብላ ሽዑ ከምቲ ዓንተ ሓውና ትስዮን ዝብለና ዝነበረ ግሪኻዊ ዓለም ኣሎ፣ ካልእ ድማ እቲ ኣይሁዳዊ ዓለም ኣሎ። ኣይሁዳዊ ዓለም ናይ ሃይማኖት ሴክተር ዝሓዘ ክኸውን ከሎ በዓል ዮሃንስ ኮንቴክስት ማለት እዩ። እቲ ግሪኻዊ ዓለም ከዓ ንዓለም በቲ ናይ ምዕባለ ናይ ሶሻል ላይፍ ብኸምኡ ዝሓዘ እዩ ማለት እዩ። ኣይሁዳውያን መን እዮም? ሮማውያን ገዝኡ ነይሮም ሽዑ፣ ግን ዝጥቀምዎ ዝነበሩ ቋንቋ ቋንቋ ግሪክ እዩ ነይሩ ማለት እዩ። ስለዚ ክጽሕፍ ከሎ ኣክቹዋሊ ሓድሽ ኪዳን ብቋንቋ ግሪክ ስለ ዝተጻሕፈ ክጽሕፍ ከሎ እንተላይ ንግሪኻውያን ሰማዕቱን እንደገና ድማ ንኣይሁዳውያን ተኸተልቱ ወይ ድማ ሰማዕቱን እዩ ዝጽሕፍ ዘሎ። ዮሃንስ እንተላይ ንኣህዛብን እንደገና ድማ ኣብ ቤተ ኣምላኽ ዝነበሩ ሰባት እዩ ከዓ እዚ ወንጌል ጽሒፉ። ወንጌል ዮሃንስ፣ ወንጌል ዮሃንስ ድሕሪ ነዊሕ ዓመታት ድሕሪ ናይ ክርስቶስ የሱስ ካብዚ ምድሪ እዚ ምኻዱ እዩ ተጻሒፉ። ኣብ ከባቢ 85 ክሳዕ 90 ዓመተ ምህረት ከባቢ ከም ተጻሕፈ ነግረና። ስለዚ እቶም ቀዳሞት ምስ የሱስ ዝነበሩ ደቀ መዛሙርቲ ኣክቹዋሊ እቲ ቀዳማይ ጀነሬሽን ሓሊፉስ ካልእ ወለዶ ዝመጸ እውን ክመስል ይኽእል እዩ ማለት እዩ፣ ንኸምኦም ዓይነት ሰባት። ስለዚ ብዛዕባ ክርስቶስ ኣጽርዩ ክምህሮም ስለ ዝደለየ ብዛዕባ የሱስ ክርስቶስ ካብ ናዝሬት ኣይኮነን ክጅምር መሪጹ። ብዛዕባ የሱስ ክርስቶስ ካብ ቤትልሔም ክጅምር ኣይመረጸን። ብዛዕባ የሱስ ክርስቶስ ካብ መጀመርያ ኢሉ ካብ መጀመርያ መሰረት ከትሕዞ ደልዩ ነሲ ሰማዒ ማለት እዩ። ኣምላኽ ይመስገን። ንዓና ነዚ ወለዶ እዚ ብጣዕሚ የድሊ። ብዛዕባ የሱስ ሎሚ መድረኻትና የሱስ ዝስበኸሉ ሰዓት ተሪፉ። ካልእ ብዙሕ ቀንጠመንጢ ይስበኽ፣ ብዙሕ ቀንጠመንጢ። ኣክቹዋሊ ንሰብ ሳርፕራይዝ ገብሮ ኣይትኽእልን ኢኻ። ኩሉ ገንዘብ ናይ ዓለም ሂብካዮ ንቁሩብ መዓልቲ እዩ ዝድነቕ፣ ጽንሕ ኢሉ ክርስዓካ እዩ። ንሰብ ኩሉ ናይ ዓለም ክብረት ዝበሃል ሂብካ፣ ዳስ ዋይ የሱስ ክርስቶስ ኩሉ ናይ ዓለምን ክብረታን ክህበካ ሓንቲ ስግደት ጥራሕ ኢልዎ። ኖ ኖ ኖ ኢልዎ። ኣሰልቻዊ ናይ ዓለም ነገር። እስካ ኣሰልቻዊ ይብሉ። ዓለም ብጣዕሚ እያ ተሰልችው። የሱስ ጥራሕ እዩ ዘሰልችወካ። ኣሜን ኣሜን። የሱስ ብክብሪ ዝተመልአ ጎይታ እዩ። ኩሉ ሻዕ ናብኡ እንድሕር ጠቢቕካ ኩሉ ሻዕ ትሕጎስ። ኣሜን ኣሜን። ደስ ይብለካ። የሱስ ጎይታ እዩ። ስለዚ ኣምላኽ ይመስገን ከምኡ ደልዩ ማለት እዩ። ኣምላኽ ይመስገን። ስለዚ ነዚ ወለዶ እዚ ድማ የሱስ እዩ ክስበኸሉ ዘሎ። ካልእ ብዙሕ ነዚ ዝተከ ስብከት በዚሑ ኣሎ ሕጂ። ግን ስብከትና የሱስ እዩ። ኣሜን ኣሜን። ንሕና ነቲ ዝተሰቕለ፣ ዝሞተ፣ ዝተንስአ ክርስቶስ ኢና ንሰብኽ። ኣሜን ኣሜን። ንሱ ክስበኽ እዩ። ክሳዕ ዝመጽእ እዩ ዝስበኽ። ኣሜን ኣሜን። ኣምላኽ ይመስገን። ስለዚ ቃል ክብል ከሎ ዮሃንስ እቲ ቃል ንክልቲኦም ንኣይሁዳውያን ኮነ ንግሪኻውያን ዓቢ ትርጉም ዘለዎ ነገር እዩ። ንኣይሁዳውያን መሰረት ናይ ህይወት፣ ንነገራት ካብ ዘይምህላው ናብ ምህላው ዘምጽእ ቃል ምዃኑ ይፈልጡ እዮም ማለት እዩ። ምኽንያቱ መጽሓፍ ቅዱስ ብሉይ ኪዳን ኣለዎም፣ ሰማያት ብቓልካ ጸኒዑ ኣሎ ይብል፣ እግዚኣብሔር ብቓሉ ሰማይ ምድርን ከም ዝፈጠረ ይፈልጡ እዮም ማለት እዩ። ንዓታቶም ካብ ዘይምህላው ናብ ምህላው ዘምጽእ መሳርሒ እንታይ እዩ እንድሕር ተባሂሎም ኣይሁዳን ቃል እዩ ከም ዝብሉ። ግሪኻውያን ድማ ፍላስፋታት እዮም። ፍላስፋታት እዮም። ንጥበብ ብጣዕሚ ዝፈትዉ ሰባት እዮም። ስለዚ ብጣዕሚ ዝፈላስፉ ዝነበሩ፣ በቲ ፍልስፍናኦም ገይሮም ነዚ ዓለም እዚ ዝዝውራ ብድሕሪት ኮይኑ ዝሓስብ ሓደ ቃል ዝበሃል ነገር ኣሎ። ሎጎስ ኢሎም ንሳቶም ማለት እዩ። ነዚ ዓለም እዚኣ እንታይ ዝገብራ? ዘመሓድራ፣ ዝዝውራ፣ ቅርጺ ዘትሕዛ፣ ከምዝን ከምትን ዝገብራ ቃል ዝበሃል ነገር ኣሎ። ኣብ ከምኡ በጺሖም። ስለዚ ነዚኦም ከዓ ዘይተፈልጠ ኣምላኽ ኢሎም ሰብኡ ሰሪሖም ኣለዉ ኣቴንስ ማለት እዩ። መን እዩ? ጳውሎስ ክሰብክ ከሎ ምስ ከደ፣ "ብዛዕባ ዘይትፈልጥዎ ኣምላኽ ኣነ ክነግረኩም መጺአ ኣለኹ" ኢልዎ። እቲ ቃል እቲ ስጋ ለቢሱ መጺኡ ኣብ የሩሳሌም ከዓ ሞይቱ። "እንታይ ትዛረብ ኣለኻ?" ኢሎሞ። "ተጸሊልካ ኢኻ መስለኒ፣ እዚ ኩሉ ፍልስፍናኻስ ንጽላለ ድዩ ገይርልካ?" ተጸለለን ጳውሎስ። እቲ ሓቂ ንሱ እዩ ነይሩ። ኣምላኽ ይመስገን። ንሳቶም ግና ኣብኣ በጺሖም ጠጠው ኢሎም። ስለዚ ቃል ብመጀመርታ ነበረ ክብለን ከሎ ነዞም ክልቲኦም ዓይነት ህዝብታት እዚኣቶም ዝኸውን መልእኽቲ ይዛረቦም ዘሎ ማለት እዩ። እቲ ቃል እቲ ድማኒ ንሱ መን ምዃኑ፣ ንሱ እዚ ሕጂ ስጋ ለቢሱ ዝተገልጸ እሞኒ ኣብ ቤትልሔም ዝተወልደ፣ ኣብ ናዝሬት ዝዓበየ፣ ኣብ የሩሳሌም ዘገልገለ፣ ኣብ ድማ ዝሞተ፣ ዝዓረገ፣ ብኡ ብምእማን ድማ ናይ ዘለኣለም ህይወት ዝህብ። ናብቲ ናይ ስብከተይ ማእኸል እንድሕር መፅየ፣ ንሱ ብርሃን ዝህብ፣ ነጸልመተ ህይወት ብርሃን ዝህብ የሱስ። ንዑ ፕረዘንት ክገብረሎም፣ ንዑ ክነግር ደልዩ ማለት እዩ። ኣምላኽ ይመስገን። ብመጀመርታ ዝብለና ቃል ብዛዕባ እንታይ ዝነግረና ማለት እዩ? ቅድሚ ዝኾነ ይኹን ነገር ኣብዛ ዓለም እዚኣ ዘሎ ነገር ናብ ህልውና ምምፅኡ ዝነበረ። መዓዝ ጀሚሩ ኣይንፈልጦን ኢና። ኣምላኽ መዓዝ ጀሚሩ ማንም ዝፈልጦ ሰብ የለን። ልዕሊ ኣእምሮ እዩ። ምኽንያቱ ንሕና ፍጡራት ኢና። ኣምላኽ ይመስገን፣ ንሱ ፈጣሪና እዩ። ሓደ ዝኾነ ነገር ነቲ ንዑ ኣውተር ዝገበሮ ዝሰርሖ ሰብ ዲፋይን ክትገብሮ ትኽእል ኢኻ ተልካ ክገብረልካ ኣይክእልን እዩ ማለት እዩ። ኮምፒውተር ከምዚ ኩሉ ብዙሕ ኢንፎርሜሽን ሂብና ናይ ሰብ ኣእምሮ እንዲዩ ኢንስቶል ኮይኑ ዘሎ፣ ምዚ ኩሉ ፍልጠታ መን እዩ ሰሪሑ ክትልካ ክትምልስ ትኽእል እያ? ኣይትኽእልን እያ። ነዚ እዩ እቲ ንሰማያት ንወሰናት ምድሪ ዝገበረ እግዚኣብሔር ኣምላኽ ከም ዘይምርመር ድብለና ማለት እዩ። ኣምላኽ ይመስገን። ስለዚ ካብ መጀመርታ ዝነበረ እናበለ ነቲ ቃል ይነግረና ማለት እዩ። እዚ ቃል እዚ ካብ መጀመርታ ዝነበረ ቃል ድማ ምስ መን ነይሩ? ምስ ኣምላኽ ነበረ ይብል። ምስ ኣምላኽ ነበረ ዝብል ሓሳብ ንባዕሉ እንታይ እዩ ዘርእየካ መስለኩም? ርእሱ ዝኸኣለ ፐርሰን፣ ርእሱ ዝኸኣለ ስብእና ዘለዎ ምዃኑ እዩ ዝነግረና። የሱስ ክርስቶስ ስቕ ኢሉ ዝድመፅ ቃል፣ ካብ ኣፍ ዝወፅእ ቃል ኣይኮነን ነይሩ። ስብእና ዘለዎ እዩ ነይሩ ካብ መጀመርታ፣ from the beginning ማለት እዩ። ምስ ኣምላኽ እዩ ነይሩ። ከምዚ ኣብ ኣፍ ኣምላኽ ዝነበረ ዓይነት ትሓስብ ኢኻ፣ ሓደ ከምኡ ይኮነ ድብለሉ። ምስ ኣምላኽ ዝነበረ ቃል፣ እዚ ቃል እዚ ሽዑ ኸይዱ ኸይዱ እንታይ ይብለና? እዚ ብመጀመርታ ኣብ ኣምላኽ ነበረ ይብል። ከይዱ ቁፅሪ 3 ኩሉ ብኡ ኾነ እንዳበለ ይነግረና ማለት እዩ። እንታይ ዘዘክረካ? ዘፍጥረት ምዕራፍ 1 ጥቕሲ 1 እዩ ዘዘክረካ። ኣምላኽ ብመጀመርታ ሰማይን ምድርን እንታይ ገበረ ይብለና? ገበረ ይብለና ማለት እዩ። ምድሪ ድማ በረኻን ጥራይን ነበረት፣ ጸልማት ካብ ልዕሊ መዓሙቕ ነበረ፣ መንፈስ እግዚኣብሔር ድማ ኣብ ልዕሊ ማያት ይዝሚ ነበረ ምስ በለ፣ ሽዑ ኣምላኽ ድማ ብርሃን ይኹን በለ እንዳበለ እዩ። እግዚኣብሔር በቲ ናይ ቃል ሓይሊ ነገራት ክፈጥር ከሎ የርእየና ማለት እዩ። ኣምላኽ ይመስገን። ኣብ ፍጥረት ስላሴ ብውሁድ መንገዲ ከም ዝዓበየ መጽሓፍ ቅዱስ ይነግረና እዩ ማለት እዩ። መጽሓፍ ቅዱስ ይነግረና ከሎ ብዛዕባ ሰብ ዋላ እዮብ እንታይ ኣሎ ማለት እዩ? እስትንፋስ እግዚኣብሔር እዩ እንታይ ዝሃበኒ ይብል፣ ህይወት ዝሃበኒ እንዳበለ ይነግረና ማለት እዩ። ኣምላኽ ብቃሉ ከም ዝፈጠረ፣ መንፈስ ቅዱስ ኣብ ምፍጣር ከም ዝነበረ፣ ኣብቲ ናይ ምፍጣር ዕዮ ከም ዝነበረ፣ የሱስ ኣብቲ ናይ ምፍጣር ዕዮ ቅድሚ የሱስ ምባሉ። ንሕና የሱስ ተባሂሉ ንፈልጦ ኣብ ቤተልሔም ምስ ተወልደ ኢና የሱስ ዝብል ሽም ተዋሂቡ። ቅድሚኡ ቃል፣ እቲ ቃል እዩ ነይሩ። ኣሜን ኣሜን። ኣብ ቆሎሴ ምዕራፍ 1 ክነግረና ከሎ ስልጣናት፣ ጎይትነት፣ ዝረአ ኾነ ዘይረአ ኩሉ ዘሎን ዝመፀን ከይተረፈ ብኡ እንታይ ኮይኑ እዩ ዝብለና? ተፈጢሩ ይብለና ማለት እዩ። ስለዚ የሱስ ክርስቶስ ፈጣሪ ምዃኑ፣ ብዛዕባ የሱስ ክርስቶስ ብዙሕ ዝተዛብዐ ትምህርቲ እዩ ዘሎ። ብዛዕባ የሱስ ክርስቶስ እንታይ? ገሊኦም ሓደ መዓልቲ ከም ዝጀመረ ገይሮም ይሓስቦ፣ ገሊኦም ፍጡር ምዃኑ ገይሮም ካብቲ ኣብ ቆሎሴ ዘሎ በኹሪ ዝብሎ ማለት እዩ። በኹሪ ዝብል ኣክቹዋሊ መጀመርታ ዝብል ሓሳብ ይዛረብ እሱ። ብዛዕባ መጀመርታ ይዛረብ ማለት እዩ። ስለዚ እዚ ቃል እዚ ኩሉ ድማ ብኡ ዝኾነ የሱስ ክርስቶስ ፈጣሪ ምዃኑ። ስለዚ ንየሱስ ክርስቶስ ብዙሕ ግዜ ሰባት ብዛዕባ የሱስ ክዛረቡ ከላ ከምዚ ሓደ መዓልቲ ዝጀመረ ሰብ እሞ ኣብ ምድሪ እስራኤል፣ ኣብ ምድሪ ፓለስታይን ዝነብር ዝነበረ፣ ሓደ መዓልቲ ከዓ ዝሞተ፣ ብድሕሪኡ ከዓኒ ገለ ሃይማኖት ዝመስረተ ገይሮም እዮም ዝወስድዎ። የሱስ ከምኡ ኣይኮነን። የሱስ ዓለም ዝፈጠረ ንሱ እዩ። መጀመርታ ዝብል ቃል መጀመርታ ዘይብሉ ዘለዓለማዊ፣ መወዳእታ፣ መጀመርታ ኮነ መወዳእታ ዘይብሉ ንዘለዓለምነት እዩ ዘመልክት ማለት እዩ። ናይ ዘለዓለም መግለጺ፣ ናይ ኢተርኒቲ መግለጺ እንታይ እዩ ተልካ? መጀመርታ ኮነ መወዳእታ ኮነ ዘይብሉ። ስለዚ የሱስ ዘለዓለማዊ፣ የሱስ ፈጣሪ እዩ ማለት እዩ። እዚ ፈጣሪ ዝኾነ ኣምላኽ እዩ ሕጂ እንታይ ዝገብር ዘሎ ማለት እዩ? ናብዛ ዓለም እዚኣ መጺኡስ ዓለም ግና ንዕኡ ኣይፈለጠቶን። ኣክቹዋሊ የሱስ ክርስቶስ ናብታ ዝፈጠራ ዓለም እዩ መጺኡ። ዝፈጠራ ዓለም ስጋግያቶ። ብጣዕሚ እዩ ዝገርመካ። ከምኡ እየ ክብለኩም ጸናሕኩ። ሓደ ፍጡር ነቲ ፈጣሪኡ እንታይ ክገብሮ ኣይክእልን እዩ፣ ዲፋይን ክገብሮ ኣይክእልን እዩ፣ ኮምፕረሄንድ ክገብሮ ክሕዞ ኣይክእልን እዩ። ንፍልጠት ኩሉ ዝኽእል ከተቑሮ ትኽእል ዲኻ ኢሉ እዩ። ስለዚ ናብዛ ዝፈጠራ ዓለም ምስ መጸት ኩሎም ፍጡራት እኮ እዮም። ኣብ ጳውሎስ ኣብ ምዕራፍ 17 ነቶም ሰብ ኣቴንስ ነቶም ግሪኻውያን ክነግሮም ምስ ደለየሲ ገለ ካብቶም ተቐነይትኹምሲ ከምኡ ዓይነት ፖኤትሪ፣ ከምኡ ዓይነት ግጥምታት ነይርዎ ማለት እዩ። እንታይ እንዳበሉ ይቕነዩ ነይሮም? ንወሳወስ ዘለና በቲ ቃል ኢና፣ ብኡ ኢና ንነብር ዘለና፣ እስትንፋስና ካብኡ እዩ እንዳበሉ ማለት እዩ። እንታይ ክገብሩ ጀሚሮም? ይዛረቡ ነይሮም ማለት እዩ። ስለዚ ንዓታቶም ብዛዕባ ኣምላኽ ክነግሮም ከሎ ሃዋርያ ጳውሎስ ናብዚ ይምጽዎም ማለት እዩ። ናብቲ ንሳቶም ቃል እንዳበሉ ዝገልጽዎ፣ ግን ንሱ ኣምላኽ ዝኾነ፣ ፐርሰን ዝኾነ፣ ስብእና ዝሓዘ፣ ሓደ መዓልቲ ድማ ኣብ መስቀል ምእንቲ ሓጢኣተኛ ዝሞተ፣ ብኡ ብምእማን ድማ፣ ኣክቹዋሊ ንዮሃንስ ጥቕልል ኣቢሉ ናይዚ መልእኽቱ ሓሳብ ክነግረና ከሎ፣ ካብ ምዕራፍ 20 ጥቕሲ 31 ኢና ንረኽቦ። ንሱ እንታይ ዝብለና? የሱስ ክርስቶስ ካብዚ ኣነ ጽሒፈዮ ዘለኹ ኣብዚ መጽሓፈይ ዝበዝሕ ተኣምራት ገይሩ እዩ። ግን ዝጽሕፈልኩም ዘለኹ ምኽንያት፣ የሱስ ክርስቶስ ንሱ እንታይ ምዃኑ፣ ወዲ ኣምላኽ ምዃኑ ክትኣምኑ፣ ኣሚንኩም ከኣ ብኡ እንታይ ክትረኽቡ? ህይወት ክትረኽቡ፣ ነዚ እየ ዝጽሕፍ ዘለኹ ኢሉ ማለት እዩ። ንምንታይ ዕላማ? ሰባት ንክርስቶስ ከመይ ገይሮም ክስእልዎ ማለት እዩ? ሰባት ንክርስቶስ የሱስ፣ ገሊኦም ንየሱስ ክርስቶስ ከም ሓደ ብጣዕሚ ንፉዕ መምህር ይስእልዎ ማለት እዩ። ገሊኦም ከም ሓደ ንፉዕ ነቢ ይሰርዕዎ ማለት እዩ። ኣስላም ንኣብነት መበል 24 ነቢ ንሱ ይብሎ፣ ድሕሪኡ መሓመድ መጺኡ መበል 25 እንዳበሉ ይዛረቡ እቲ ናቶም ቁርኣን ማለት እዩ። ከም ሓደ ነቢ ይቕበልዎ ማለት እዩ። ግን ንየሱስ ክርስቶስ ከም ኣምላኽ፣ ከም ፈጣሪ፣ ከም ቅድሚ መጀመርታ ዝበሃል ነገር ዝነበረ ዘለዓለማዊ ማዕረ ኣምላኽ፣ ኣምላኽ ከምኡ ገይሮም ክርእይዎ ግን ብጣዕሚ ይሽገሩ ማለት። ስለምንታይ? ኣብቲ ስብእንኡ፣ ኣብቲ ሰብነቱ ጥራይ ስለ ዝጥምቱ፣ ኣብቲ ሙማቱ ጥራይ ስለ ዝጥምቱ ማለት እዩ። ኣምላኽ ይመስገን። ግና ኸ ዮሃንስ ሓደ ብሓደ እዚ ነገር እዚ ከትሕዘና ይደሊ ኣሎ ማለት እዩ። ኣምላኽ ይመስገን። ንሕና ድማ ከም ናይ ክርስቶስ ሰዓብቲ፣ ብክርስቶስ ኣሚንና ህይወት ዘለኣለም ከም ዝረኸብና ሰባት፣ ንክርስቶስ ብኸምዚ መንገዲ ጌርና ፕረዘንት ክንገብረላ እንተዘይክኢልና፣ ዓለም ካብ ሓደ ነገር እያ ትጅምር ብዛዕባ የሱስ። ዳሷ ድማ ኣብ ሓደ ደረጃ በጺሓቶ ትብል ማለት እዩ። ንየሱስ ክርስቶስ ብምልኣት ክትፈልጦ ኮነ ክትቅበሎ፣ ተቐቢላ ከዓ ብኡ ህይወት ክትረክብ ትሽገር። ስለዚ ኢሉ፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦ። ህይወት ኣብኡ ነበረት ይብል። እታ ህይወት ድማ ብርሃን ሰብ ነበረት። ዮሃንስ ኣብዚ ብጣዕሚ ኣገደስቲ ክልተ ቃላት ተዛሪቡ ኣሎ። ህይወት ዝብሎ፣ ከምኡ ድማ ብርሃን ዝብሎ ቃላት ተዛሪቡ ኣሎ ማለት እዩ። ኣብዚ ዙርያ እዚ ክዛረብ ክፍትን ኣሎ መዓልቲ ማለት እዩ። ኣምላኽ ይመስገን። ህይወት ክብል ከሎ፣ ሰብ ኣብ ዓለም እንዳነበረ ከሎ እንታይ ኢና፣ ብህይወት ነብር ኣሎ ኢና ንብሎ፣ ምሽ? ክልተ ዓይነት ህይወት እዩ ዘሎ። እቲ ሓደ ነፍሳዊ ህይወት እዩ። መንፈስካ፣ ሙት መንፈስ ሒዝካ፣ ኣክቹዋሊ እንተላይ ብፍቓድካ፣ ብሓሳብካ፣ ብስምዒትካ ኩሉ እኩይ ትገብር ተኾንካ፣ እንተላይ ሙት ነፍሲ ሒዝካ ትመላለሶ። ግን ነፍሳዊ ህይወት ኣብዚ ዓለም እዚኣ ትነብር ኣለኻ ብስጋ። ካብዚኣ ሓደ መዓልቲ እንድሕር ዕንቅፍ ኢልካ ውድቕ ተይልካ፣ ናብ ሲኦል ኢኻ ትኸይድ ማለት እዩ። እዚ እንታይ ዓይነት ህይወት እዩ? ነዚ ኸዓ ጎይታ ንህይወቱ ምእንታይ ዘጥፋእ እንዳበለ ዛረበና ማለት እዩ። እዚኣ እንታይ ዓይነት ህይወት እያ? እዚኣ ነፍሳዊ ህይወት ኢልና ንግለጻ፣ ወይ ድማ ግዜያዊ ህይወት፣ ወይ ድማ ምንባር፣ ላይፍ ትብሎ ዓለም ማለት እዩ። ዓለም ብዛዕባ ላይፍ እያ ትሓስብ። እቲ ሓደ ህይወት ድማ ብዛዕባ ህይወት ኣምላኽ እዩ። ብኻልእ ኣዘራርባ ብዛዕባ ዘለኣለማዊ ህይወት እዩ ማለት እዩ። እታ ናይ ኣምላኽ ዝኾነት ህይወት። ስለዚ የሱስ ክርስቶስ እንታይ ይብለና ኣሎ? ኣብኡ ህይወት ነበረት። ብኻልእ ኣዘራርባ ህይወት እዩ ንሱ፣ ህይወት ነይራቶ ጥራሕ ዘይኮነ ምንጪ ህይወት እዩ እዩ ዝብለና ዘሎ ማለት እዩ። ንሱ እንታይ? He is the author of life። ናይ ህይወት እንታይ እያ? ምንጪ እዩ ንሱ፣ ጀማሪ እዩ ንሱ። ኣሜን ኣሜን። ናይ ህይወት መጀመሪ መበገሲ መን እዩ እንድሕር ተባሂሉ ንሱ እዩ። ሓደ ልዕል ዝበለ፣ ሓደ ማእኸላይ፣ ሓደ ከዓ ታሕተዋይ፣ ከምኡ ዝበሃል የለን። መጽሓፍ ቅዱስ ኣብ ኩሉ ክንሪኦ ከለና ማለት እግዚኣብሔር እስትንፋስ ከም ዝሃበ ይነግረና። ንፍጥረቱ መንፈስ ቅዱስ እስትንፋስ ከም ዝሃበ ይነግረና። የሱስ ክርስቶስ እስትንፋስ ከም ዝሃበ ይነግረና ማለት እዩ። ብስብእና ግና ነናቱ ስብእና ዘሎ ግን ሓደ ኣምላኽ፣ ሰለስተ ኣማልኽቲ ይኮንና ንምልኽና፣ ሓደ ኣምላኽ ኢና ንምልኽ ማለት እዩ። ኣምላኽ ይመስገን። ስለዚ እንታይ ይብለና ኣሎ? ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ሰባት ቅድሚ ክርስቶስ ምምፅኡ ብህይወት ይመላለሱ ነይሮም እዮም። ብኻልእ ኣዘራርባ ይነብሩ ነይሮም እዮም ኣብ ዓለም ማለት እዩ። ግን ናይ ብሓቂ ህይወት ኣምላኽ ግን ኣይነበሮም። እቲ ካልኣይ ህይወት ግን ኣይነበረን ኣብ ደቂ ሰባት ማለት። ሕጂ እውን ብዙሓት ሰባት ከምኡ። ንሕና እቶም ናይ ብሓቂ ብክርስቶስ ኣሚንና፣ ንክርስቶስ ብኣምላኽነቱ ተቐቢልናዮ፣ ኣሚንና፣ ብጎይትነቱ ኣሚንናሉ ዝተቐበልናዮ ናይ ዘለኣለም ህይወት ዝረኸብና፣ ኣብ ዙርያና ኣብ መገዲ ንረኽቦም ሰባት፣ ሰላም ንብሎም ሰባት፣ ዝነብሩ ሰባት ጥራሕ ኣለዉ። ሓደ መዓልቲ ካብ ምንባር ዝበሃል ከቋርጹ እዮም፣ ግን ህይወት ዝበሃል ዘይብሉ። ኣብዚ ዓለም እዚኣ ኣፍተር ላይፍ ዝስዕቡ ማለት እዩ። ንበሮ በቃ፣ ላይፍ ኢንጆይ ግበሮ ገለ እንዳበሉ ማለት እዩ። ነዛ ግዜያዊት ህይወት፣ ነዛ ነፍሳዊት ህይወት ሓደ መዓልቲ እንታይ ትገብሩ ማለት እዩ? ካብ ስጋ እዚ፣ ስጋ እዚ ምስ ፈረሰ እንታይ ትኸውን ማለት እዩ? ትጠፍእ ህይወት፣ በራሲ ዝኾነት ህይወት፣ ሓላፊት ዝኾነት ማለት እዩ። ከምኡ ሒዞም ዝመላለሱ ሰባት ኣለዉ። ብዙሕ ግዜ መገድና ንረኽቦም ማለት እዩ። ሃይ ንብሎም፣ ሻሂ ንሰቲ ምስኦም፣ ጎረባብትና ክኾኑ ይኽእሉ እዮም፣ ብዙሕ ነገር ማለት እዩ። ንሕና ግና ኣምላኽ ይመስገን እትቕጽል ህይወት፣ ንዘለዓለም ድማ ትነብር ህይወት ተቐቢልና ኣለና። ካብ እንታይ ተላዕለ እዚ? ነዚ ነዛ ህይወት እዚኣ ሒዝዋ ዝመፀ እሞ ክህበና ኢሉ ዝመፀ ጎይታ እንታይ ስለ ዝገበርና? ኣዒንትና ተኸፊትና ብርሃን ረኺብናሲ ስለ ዝተቐበልና እዩ። ኣሜን ኣሜን። እዛ ህይወት እዚኣ ብርሃን ሰብ እያ ነይራ ብለና መፅሓፍ ቅዱስ። ንዓለም ፀልማት ገይሩ እዩ ዝገልፃ። ዓለም ግን ብብዙሕ ቴክኖሎጂ ብጣዕሚ በሪሃ ኣላ፣ ብስጋዊ ነገር ማለት እዩ። ብጣዕሚ ኣብ ለጭልጫ ኣላ። ሕጂ ግን ኣምላኽ ንዓለም ክሪኣ ከሎ እንታይ ድብል? ቨሪ ዳርክ ክብላ ማለት እዩ። ብጣዕሚ ፀልማት እዩ ዓለም። እንታይ ማለት እዩ? ልቺ የለን ማለት ኣይኮነን። ኣስመራ ኣይኮነን ዝዝክር ማለት እዩ ኣምላኽ። ልቺ የለን ማለት ይኮነ። እንታይ ዝብል ዘሎ እግዚኣብሔር? ደቂ ሰባት ግብሮም እንታይ እዩ? ኩሉ ናይ ሕቡእ እዩ፣ ኩሉ ክፍኣት እዩ፣ ኩሉ ካብ ፅድቂ ዝረሓቐ እዩ። መፅሓፍ ቅዱስ ዝዛረብ ከሎ ኩሎም ሓጢኦም ክብሪ ኣምላኽ ድማ እንታይ ኮይኖም ኣለና? ስኢኖም ኣለና ማለት። ካብቲ ናይ እግዚኣብሔር ስታንዳርድ፣ ካብቲ ናይ እግዚኣብሔር ክብሪ ዝወረደ ዘበለ ህይወት ኩሉ ናይ ፀልማት ህይወት እዩ ዝበሃል። ከምኡ ዓይነት ናብራ ኩሉ ናይ ፀልማት ናብራ እዩ ዝበሃል ማለት እዩ። ስለዚ ሰብ ገዙ ብጣዕሚ ዘብለጭልጭ ክኸውን ይኽእል እዩ ማለት እዩ። መንገዱ ብጣዕሚ ብናይዚ ናቹራል ላይት፣ በዚ ተፈጥራዊ ብርሃን ዝበርሀ ክኸውን ይኽእል እዩ ማለት እዩ። የት ብሓሳቡ ውሽጡ ግና ፀልማት ዝመላለስ ሰብ ክኸውን ይኽእል እዩ። እቲ ሓደ ብርሃን ድማ፣ እቲ ሓደ ብርሃን ከዓ እዚ ንሕና ተቐቢልናዮ ዘለና ብርሃን እዩ ማለት። እዚ ብመልክዕ ኣምላኽ ዝተፈጥረ፣ ብፅድቅን ቅድስናን ፍፅምናን ዝተፈጥረ ሓድሽ ሰብ ዝለበስና፣ ውሽጥና እንድሕር በዚ ብርሃን እዚ ተመሊኡ፣ ግብርና ድማ ንዑ እንድሕር ኣንፀባሪቑ፣ ደቂ ብርሃን ንበሃል። የሱስ ክርስቶስ ኣብ ዓለም ምስ መፀ ኣነ ብርሃን ዓለም ኢሉ። እንታይ ኢሉ? ኣነ እንታይ ኢሉ? ብርሃን ዓለም ኢሉ ማለት እዩ። ዓለም ነዚ ብርሃን እዚ ክመላለስ ከሎ ክርድዎ ኣይከኣሉ። ሓደ መዓልቲ ስድሩ እንታይ ኢሎሞ? ብጣዕሚ በቃ ኣገልግሎት ገለ መሰብ ዝሕዝ፣ እዚ ወዲ ተፀሊሉ ይመስለኒ ገለ ኢሎም። ሓደ መዓልቲ ቤት ኣቦኡ ምስ ሰለስተ መዓልቲ ኮለል ምስ ኣበሎ፣ ስለምንታይ ኢኻ ኮለል ተብለና? ንሕና ንዓኻ ክንደሊ ከምዚ ከምዚ። ኣብቲ ቤት ኣቦይ ኩሉ ንየሱስ ክርስቶስ ነቲ ሒዝዎ ዝመፀ ህይወትን ብርሃንን ነቲ ናቱ መንነት፣ ኣክቹዋሊ ህይወትን ብርሃንን ሒዙ መፂኡ ጥራሕ ኣይኮነን፣ ንባዕሉ ህይወትን ብርሃንን እዩ ንሱ። ከምኡ ገይሮም ክርድዎ ኣይከኣሉን ማለት እዩ። ወዲ ልዑል ኣምላኽ ክበሃል እዩ ተባሂሉሎም እዩ። ካብ መንፈስ ቅዱስ እዩ ክጥነስ ተባሂሉሎም እዩ። ወዲ ኣምላኽ ክበሃል ተባሂሉሎም እዩ። ፈሊጦም ኣለዉ፣ ሰሚዖም ኣለዉ። ግን ኣእምራዊ እዩ ዝመስል ነይሩ። ትርድኢቶም ናብ ውሽጢ ልቢ ዝኣተዎሞኒ ናይ ኣተሓሳስብኦም ቅኒት ዝሓዘ ኣይመስልን እዩ። ስለዚ በቃ ኣሲሮም ክወስዶ ኢሎም መፂኦም ለካ ማለት እዩ። ሕጂ ናይ ብሓቂ እንድሕር ርኢኻሲ ንሶም ድዮም ዓቢዶም ወይስ የሱስ እዩ ዓቢዱ? ኣብኡ ጠጠው ነብል ደሓን። ይገርመካ ማለት እዩ። ብርሃን ኣብ ጸልማት የብርህ፣ ጸልማት ግና እንታይ ገበሮን ይብለና? ኣይሓዞን። የሱስ ክርስቶስ ምዕራፍ 3 ከይዱ ክነግረና ከሎ ዮሃንስ ብዛዕባ ክዛረብ ከሎ እንታይ ኣሎ? የሱስ ክርስቶስ ነዛ ዓለም እዚኣ እንታይ ክገብራ እዩ መጺኡ ይብለና? ከድሕና እዩ መጺኡ። ክፈርዳ ኣይኮነን መጺኡ ይብለና ማለት እዩ። ደቂ ሰባት ነታ ሒዝዋ ዝመጸ ህይወትን ብርሃንን ንክቕበልዎ ክርእይዎ፣ ነቦ ድማ እንታይ ክገብር? ክገልጽ። እግዚኣብሔር ኣቦ ንሱ ጻድቕ ኣምላኽ እዩ፣ ንሱ ቅዱስ ኣምላኽ እዩ። ስለዚ ንኣምላኽ ኣብዚ ካብ ክብሩ ዝወረደ ህይወት ሒዙ ዝመላለስ ዘሎ ወዲ ሰብ ወይ ድማ ደቂ ሰብ ክገልጽ እዩ መጺኡ። ንእግዚኣብሔር ኣምላኽ ከርእየና ማለት እዩ። ጽድቅን ቅድስናን ዝበሃል ክገልጸልና እዩ መጺኡ የሱስ ክርስቶስ። ንሱ እቲ ብርሃን ማለት እዩ። ንሱ እቲ ብርሃን። ነዚ ሒዙ መጺኡ፣ ግን ደቂ ሰባት ግብሮም ክፉእ ስለ ዝኾነ ይብለና፣ ካብ ብርሃን እንታይ ሓርዩ ድብል? ጸልማት ሓርዩ ይብለና ማለት እዩ። ስለዚ ናብኡ ክመጹ እንታይ ገበሩ? ኣይፈተውን። ህይወት ምእንቲ ክረኽቡ ናብ ብርሃን ክመጹ እንታይ ገበሩን ማለት እዩ። ስለዚ ብርሃን ከለኩም ብብርሃን እንታይ ግበሩ ኢልዎም ሓደ መዓልቲ? እመኑ ኢልዎም ማለት እዩ። ኣምላኽ መስገን። እዚ ብርሃን እዚ ዓለም እንታይ ክትገብሮ፣ ሓደ ኮምፕረሄንድ ክትገብሮ ኣይከኣለትን። ካልኣይ ነገር ድማ ነቲ ክርስቶስ ሒዝዎ ዝመጸ ብርሃን ዓለም በቲ ናታ ጸልማት፣ ደቂ ሰባት በቲ ናቶም ናይ ጸልማት ኣካይዳ ገይሮም ክዕብልልዎ ወይ ድማ ከንቱ ክገብርዎ ኣይከኣሉን። ሰይጣን ብዙሕ ፈቲኑ እዩ፣ ብሰባት እናገበረ ማለት እዩ። ባዕሉ እውን ፈቲኑ እዩ፣ ብሰባት ከዓ ክሳብ መወዳእታ ፈቲኑ ማለት እዩ። ግና እንታይ ኣይገበረን? ኣይከኣለን። ንየሱስ ክርስቶስ ካብ ቅድስና ከውፅኦ ኣይከኣለን፣ ካብ ጽድቂ ከውፅኦ ኣይከኣለን፣ ሓጢኣት ከግብሮ ኣይከኣለን። ሃሌሉያ! ደስ ዘብለካ ናይ የሱስ ነገር እዚ ኣይከኣለን። ዓለም ኣይከኣለትን። ኣብ ዓለም ዝነበሩ ሰባት ኣይከኣሉን። እዚ ኩሉ ጸልማት ሓደ ብርሃን ዝኾነ እሞ ድማ ብርሃን ዝህብ እሞ ድማ ብርሃን ሒዙ መጺኡ፣ እዚ ኩሉ ጸልማት ናይ ደቂ ሰባት ክዕብልሎ ኣይከኣለን። ነዚ እዩ ብርሃን ኣብ ጸልማት የብርህ ዝብለና። ጸልማት ድማ እንታይ ይገብሮ ይብለና? ኣይሓዞ ይብል። ንየሱስ ክርስቶስ ነዚ ብርሃን ምንጪ ብርሃንን ዝኾነ ጎይታ፣ ንሕና ናይ ገዛ ርእስና ብርሃን የብልናን። ባይዘወይ ኣይቀይምሽ ናይ ገዛ ርእስና ብርሃን ድሕር ዲስኮኔክትድ ኮይና ትጽልመት ማለት እዩ። ካብ ጎይታ እንድሕር ካት ጌርካ ጸልማት እዩ። ስለዚ ኮኔክትድ ኮይና ኢና ንበርህ ማለት እዩ። ባልብ ኢና ንሕና፣ ከምዚ ኣምፑል ኢና ማለት እዩ። ናይቲ ዝተዋህበና ብርሃን እንታይ መግበር ኢና? መግለጺ ኢና። እንተኽኢልናዮ ክንገልጽ ጥራሕ ኢና ዘለና ማለት እዩ። ኣሜን ኣሜን። ስለዚ ዮሃንስ ስሙ ሰብኣይ ካብ ኣምላኽ ተላኢኹ ተንስአ ብል። እዚ ሰብኣይ እዚ ብጣዕሚ ዝገርም ሰብ እዩ። ካብ ኣምላኽ ተላኢኹ ተንሲኡ ሲ ብዛዕባ እንታይ ግን ብልና? ኩሎም ብኡ ናብ እምነት ምእንቲ ክበጽሑ ሲ ብዛዕባ ብርሃን ክምስክር ንሱ ንምስክር መጸ እምበር ንሱስ ብርሃን ኣይነበረን ይብለና ማለት እዩ። ሕጂ ብዛዕባ መን እዩ ክምስክር መጺኡ ሰብኣይ እዚ? ብዛዕባ ብርሃን እዩ ክምስክር መጺኡ። እዚ ብርሃን እዚ የሱስ ክርስቶስ እዩ። ብዛዕባ ክርስቶስ እዩ ክምስክር መጺኡ። ኣክቹዋሊ ዮሃንስ እንድሕር ምስክር ርኢኹሞ ብዛዕባ ርእሱ ሓይቶሞ ንስኻ መን ኢኻ ኢሎሞስ ብዛዕባ ርእሱ ይኮነ ዝዛረብ ንሱ። ብዛዕባ መልእኽቱ ዘይርስዕ ሰብ እዩ። ለኣኺኡ ዘይርስዕ ሰብ እዩ። መልእኽቱ ጽቡቅ ገይሩ ዝሓዘ ሰብ እዩ። ብዛዕባ ርእሱ ይኮነ ኣተኪሩ ዝዛረብ ዮሃንስ። ብዛዕባ እቲ ብዛዕባኡ ክምስክሮ ኢሉ መጺኡ ዘሎ ብዛዕባኡ እዩ ዝዛረብ። ብዛዕባ ክርስቶስ እዩ ዝዛረብ። ብዛዕባ ብርሃን እዩ ዝዛረብ። ናትና ነገር ክንዛረብ እንድሕር ጀሚርና ንየሱስ ከዊልና ኣለና። ክረአ ይክእልኒ ጎይታ። ክርስቶስ ኢና ንሰብኽ ጸዊዕና። ኣሜን ኣሜን። ብዛዕባኡ ኢና ተላኢኽና ኣምልኾ። ለኣኺና ክንፈልጥ ኣለና። ኣምላኽ መስገን። መልእኽትና ክንፈልጥ ኣለና። ብዛዕባ ብርሃን ኢና ክንዛረብ መጺና። ብዛዕባ ብርሃን ኢና ክንገልጽ ተጸዊዕና ዘለና። እሳ ብዛዕባ ርእስኻ እንታይ ትብል ኢሎሞሲ ብዛዕባ ርእሱ ሲ ብዛዕባ ርእሱ ብዛዕባ ዘይኮነ እዩ ዝዛረብ ንሱ። ንስኻ እቲ መሲሕ ዲኻ? መን ኢኻ ንስኻ ምስ በሎ፣ ኣነ ክርስቶስ ኣይኮንኩን ይብል። መን ሓቲትካ ክርስቶስ ዲኻ ኢሉ። ንሕና እኮ ሎሚ ከይተሓተትና ኢና ብዛዕባ ብዙሕ ዘይኮንናዮ ነገር ገለ ንዛረብ። ከይተሓተትና። ንሱ ድማ ክብል ይኽእል ነይሩ እኮ፣ ብዛዕባ ርእሱ ብዙሕ ይስበኽ ነገር ነይርዎ። ኣነ ማለት ብጣዕሚ እዩ ዝገርመኩም፣ 30 ዓመት ኣብ በረኻ ዝቐነኹ፣ ከምዝን ከምዝን ገይረ፣ ብከምዚ ዝሓለፍኩ ሰብ፣ ገለ ክንደይ መከራ፣ ክንደይ መዓር እንዳበላዕና ዳዓበና፣ ገለ እንታይ፣ ገለ ተኸዲንና፣ ገለ መለ፣ ብዙሕ ነይርዎ ስብከት። ብዛዕባ ርእሱ ክብል ይኽእል ነይሩ ዮሃንስ። ኣክቹዋሊ ዮሃንስ ብዙሕ ሰዓብቲ ክገብር ይኽእል ነይሩ። ባይ ዘ ወይ፣ ብዙሕ ሰዓብቲ ክገብር ይኽእል ነይሩ። ደድሕሪኡ ዝኸዱ ሰባት ክገብር ህርፋን እንተ ዝነብሮ ክገብር ይኽእል ነይሩ። ግን እሱ ብርሃን ዝበሃል ተረዲእዎ ነይሩ። ብዛዕባ ክርስቶስ እዩ ዝሰብኽ ነይሩ። ኣሜን ኣሜን። ስለዚ ንርእሱ ዋላ ሓንቲ ታይትል ኣይሃባን፣ ዋላ ሓንቲ ሽም ኣይሃባን፣ ዋላ ሓንቲ ብሰባት ዘብህግ ዓይነት ቴስቲሞኒ ምስክርነት ክህብ ኣይመረጸን። እሞ ንስኻ መን ኢኻ ኢሎሞ ፋይናሊ። ሓራይ ደሓን ክርስቶስ ኣይኮንካን ምሽ? ሓራይ ነቢ ዲኻ? ኖ ኖ ኖ። ኣክቹዋሊ ነቢ እኮ እዩ። ካብ ንስኻ ተወልዱ ካብኡ ዝዓቢ ነቢ የለን ተባሂሉ ጎይታ በዓል መስኪሩሉ ዳሕራይ ማለት። ነቢ ዲኻ? ምንባይ እኮ ይንበ ወገለ ኣይበለን። ኖ ኖ ኖ ኢሉ። ጎይታ ይርዳእና ኣሕዋተይ። እስከ ጎይታ ይርዳእና ይብል። ብዛዕባ ክርስቶስ ክንምስክር ኣለና። ኣሜን። ይገርመኒ ብጣዕሚ በቃ ኣይኮንኩን ኢሉ። ኦኬ፣ እሞ ሕጂ ሕቶ ተወዲኡ። ነቶም ዝለኣኹና መልሲ ክንቦም ንደሊ ኢና። ምኽንያቱ እንታይ ጌርኩም ክብልና እዮም። መልሲ ውፅእ ክብልና እዮም። እንታይ ኢኻ ትብሉ ብዛዕባ ርእስኻ ኢሎም። ጽብቕቲ። እዚኣ ብጣዕሚ ክሊር ሕቶ እያ ኢሎም። ብዛዕባ ርእሰይ እወ። ኣነ ድምፂ እየ ኢሎም። ኣሜን ኣሜን። እታ ዝኾና፣ ሃሌሉያ። ምኽንያቱ ቃል ኣምላኽ ከምኡ ዲፋይን ክብሎ ንዮሃንስ። ምዕራፍ 4 ኢሳያስ እንድሕር ከይድና፣ ቀቅድሜኻ ዝኸይድ ኣዋጅ ነጋሪ፣ እታ ክገብር እየ፣ ክልእኽ እየ፣ መንገዲ እግዚኣብሔር ጽረጉ ዝብል። ኣዋጅ ኣውጅ፣ እንታይ ኢለ ክእውጅ ተባሂሉሉ ማለት እዩ። መገዲ እግዚኣብሔር ጽረጉ፣ ኩርባ ለጠቕ፣ ስንጭሮ ልዕል፣ ቄናን ይቕናዕ፣ ድንጉር ሰብ ዝበለ መንገዲ ይኹን። ስለዚ ነቲ ዝመጽእ ናይ እግዚኣብሔር ክብሪ ንምቕባል ኩሉ ነገር እንታይ ይኹን? ሊበል ናይ ይሓዝ ዓይነት ስብከት ክሰብክ ዝተዋህበ ሰብ እዩ። መልእኽቱ ዝፈልጥ ሰብ እዩ። ኣነ ድምፂ እየ ክብል ጀሚሩ። ኣሜን ኣሜን። መንነትና ንፈልጥ ሰባት ይግበረና ጎይታ ኣሕዋተይ። ካብ ዘይኮንናዮ ክንዛረብ ንውዕል፣ እታ ዝኾንናያ። ኣሜን ኣሜን። እታ ኣብ ጎይታ ዝኾንናያ፣ እታ ንሱ ዝበለና ማለት እዩ። እቲ ቃል ዝበለና። ብዙሕ ናትና ስብከት በዚሑ። ብጣዕሚ በቃ የሱስ ተኸዊሉ ከምዚ ጌርና ገለ ብጣዕሚ ኢና ንኽውሎ በቃ። ክንረአ ጥራይ ንደሊ። ከመይ ገይሩ ክረአ? ኣነ፣ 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 ኣነ። ክረአ ተደለየ የሱስ፣ እዚ ኩሉ ብርሃን ተኸዊሉ። ራእይ ዮሃንስ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን እንታይ ክገብር እዩ መጺኡ ይብለና? ክምስክር መጺኡ። ዝፈልጡና ሰባት ናይ ክርስቶስ ብርሃን ከም ዘለና ኣይርድኦምን እዩ። ምኽንያቱ ዓለም ነዚ ብርሃን እዚ ካብ መጀመርታ እንታይ ገበረቶ ይብለና? ኣይፈለጠቶን ኢልና ኣሎ ማለት እዩ። ስለዚ ሰባት ብናይ ትማሊ ክፈልጡኻ ይኽእሉ እዮም። ንስኻ ብርሃን ሒዝካ ትመላለስ ኣለኻ፣ ናይ ክርስቶስ ብርሃን ሒዝካ ትመላለስ ኣለኻ። እንድሕር ናትካ ነገር ተሓዋዊሱ ተኾንካ ንክርስቶስ ኣባኻ ክርእይዎ ኣይክእሉን እዮም። ስለዚ እዮም ዝማጎቱኻ፣ ስለዚ እዮም ዝካትዑኻ፣ ስለዚ እዮም ዝጸርፉኻ፣ ስለዚ እዮም ብዙሕ ነገር ዝብሉኻ ማለት እዩ። ድሕር ናይ ብሓቂ ንርእስኻ ዝሰዓርካ ሰብ እንተኾንካ፣ በታ ልክዕ መንነትካ ትነብር እንድሕር ኮንካ፣ ንክርስቶስ ሰባት ኣባኻ ክርእይዎ፣ እዚ ብርሃን ክኽወል ዝኽእል ብርሃን ኣይኮነን። ምናልባሽ ኣኮርዲንግ ቱ እዚ ቃል፣ መሰረት እዚ ቃል ከምዚ ከጋጥመካ ይኽእል ይኸውን። የሱስ ክርስቶስ ናብቶም ናቱ መጸ፣ እቶም ናቱ ኣይተቐበሎን ብለና፣ ዳሕራይ ክንመጽእ ኢና ማለት እዩ። ምናልባሽ እቶም ናይ ቀረባኻ በቲ ናይ ትማሊ ስለ ዝመዝኑኻ ከይቅበሉኻ ይኽእሉ እዮም፣ ግን ኣብ ካልእ ምስ ከድካ ግን ንክርስቶስ ኣባኻ ግድን ክርእይዎ እዮም። ምናልባሽ ሰባት ብናይ ትማሊ ዝፈልጡኻ ብኡ ተዓንቂፎም ንዓኻ ከመይ ገይሩ እዚ ገለ ክብሉ ይኽእሉ እዮም። ኣክቹዋሊ እቲ ብርሃን እቲ ናይ ብሓቂ ተገሊጹ ዋላ ዝፈልጡኻ እውን ክርእይዎ ዝኽእል ብርሃን እዩ። ዮሃንስ ብግዲ እዩ። ጎይታ ይባረኽ። ስለዚ ኣምላኽ መስገን ዮሃንስ፣ ታዩ ዮሃንስ ብዛዕባ ብርሃን እዩ ክምስክር ድልየቱ። እዚ ብርሃን እዚ ከመይ ገይሩ ንደቂ ሰባት ይውልዓሎም እዩ ዝሓስብ ንሱ። ከመይ ገይሩ ጸልሚትዎም እንዲ ዘሎ ምስ ብርሃን እዚ ከመይ ገይሩ ኮኔክት ገብሮ ብሱ እዩ ዝሓስብ። ካልእ ሓሳብ የብሉ። ናይ ዮሃንስ ቸርች ገለ ትበሃል ክኸፍት ሓሳብ የብሉ ንሱ። ናይ ባፕቲስት ገለ ትብል ገለ ናይ መጥመቅ ዮሃንስ ከምኡ ሓሳብ የብሉ። ንሱ በቃ ንየሱስ እዩ በዚ ቅድሚት ድምፁ። ካብ ደቀ መዛሙርቲ ክልተ ሓደ መዓልቲ እንታይ ገይሮም ብለና? መፂኦም ገለስ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ምስ በሎም፣ ሪሊ ሙሳ ስኢልካ ዲኻ? ገዲፎም ከይዶም ኪድ ኢልዎም። ንስኻ ናይ ፅንሑ ባብቻኹም ሓንቲ ስብከት ክቕይረ ገለ ይበሎም። ናብኡ እንድሕር ከይድኩም ኣነ ትሕት ክብል ንሱ ይግባእ ኢሉ ኣምላኽ ይመስገን። ስለዚ ኣምላኽ ይመስገን ናቶም ናቱ ዋላ ነቶም ዝስዕብዎ ዝነበሩ እሱ እዩ እቲ ቀንዲ። ፕሊዝ ደድሕሪ ኣይትኺዱ። ኣነ ዋላ ሓደ የብፅሓኩም እየ፣ ዮርዳኖስ ጥራሕ ደብፅሕ ንስኩም። ካብ ሩባ ዮርዳኖስ ኣይትሓልፍ ኢና ናታ ኣገልግሎት። ጎይታ ይባረኽ። ኣሜን ኣሜን። እስከ የሱስ በሉ። የሱስ በሉ መሊስኩም። ኣረ መሊስኩም የሱስ በሉ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። ይፈልጥ እዩ ብጣዕሚ ብዛዕባ መንነት ሰብ እዚ። ኣነ ብርሃን ኣይኮንኩን ኢሉ። ኣነ ክርስቶስ ኣይኮንኩን። ኣነ እቲ ንስኹም ጽበዩ እቲ ነቢ፣ እቲ ነቢ ዝብል ንሓደ ስፐሲፊክ ነቢ ዘመልክት ሙሴ ሂቦም ዝነበረ ተስፋ ብዛዕባ እቲ መሲሕ እዩ ማለት እዩ። ስለዚ ንሱ እውን ኣይኮንኩን ክብሎም ጀሚሩ። እሞ ንስኻ መን ኢኻ? ኣነ ብጣዕሚ ዮሃንስ ዝበሃል ወዲ ዘካርያስ ኣቦይ ኣገልጋሊ ክሳዕ እርግኑ ከምዚ ገይሩ ዘገልገለ፣ ኣደይ ብጣዕሚ ጻድቃና ዝነበሩ ብጣዕሚ ቁኑዓት ሰባት ገርመኩም እዩ። እዚ ኩሉ በቃ መኻናት ክንሶም ንኣምላኽ ከምዚ ገይሮም ገለ ናቱ ስብከት የብሉ። ርእሱ ማግኒፋይ ዝገብር ሰብ ኣይኮነን ንሱ። ደስ ኣይብሎን እዩ። ኣብ ከምኡ ግዜ ከባኽን ኣይደልን። ኣነ ድምፂ ኣነ ኢልዎ። ኣምላኽ ይመስገን። ኣሜን ኣሜን። ሃሌሉያ። እስከ ናይ ክርስቶስ ድምፂ ይግበረና ጎይታ። ብዛዕባ ክርስቶስ ንዛረብ። ሃሌሉያ። ናትና ነገር ምንም ከይሓወስና ማለት እዩ። ኣብ ጥቕሲ 9 እንታይ ይብለና? እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣንተይ ከምኡ እንዳበሉ ዝዝምሩ ነይሮም። የሱስ ብርሃን ሓቂ ኢኻ ገለ እንዳበሉ ማለት ናይ ኤልሳ መዝሙር። ንዓለም ዘብርህ ብርሃን ሓቂ ናብ ዓለም እንታይ ይገብር ነይሩ ብለና? ይመጽእ ነይሩ። He was usher to the world። ናብ ዓለም ይመጽእ ነይሩ። ዓለም ብኡ እያ ኮይና፣ ርኢናዮ ናብቲ ዓንተወይ ማለት እዩ። ኩሉ ዝኾነ ዘበለ ብኡ ከም ዝኾነ ቃል ኣምላኽ ነጊርና ኣሎ። ኣብ ዓለም ከዓ ነበረ ብለና። ናብ ዓለም ይመጽእ ነበረ፣ መጺኡ ማለት እዩ። ናብ ዓለም መጺኡ፣ ተወሊዱ፣ ስጋ ለቢሱ፣ ሰብ ኮይኑ መጺኡ። የሱስ ክርስቶስ ግን ፍጹም ሰብ እዩ ኮይኑ መጺኡ። የሱስ ክርስቶስ ሰብ መሲሉ ኣይኮነን መጺኡ። ክመስል ኣይኮነን መጺኡ። ክኸውን እዩ መጺኡ። ሰብ ክኸውን እዩ መጺኡ። እንታይ ዓይነት ሰብ ግን? ሓጢኣት ዘይብሉ ሰብ፣ ብዘይ ሓጢኣት ዝኾነ ሰብ፣ ፍጹም ሰብ፣ ፍጹም ጻድቕ ዝኾነ ሰብ፣ ንሓጢኣት ደቂ ሰባት ክሽከም ወይ ድማ መስዋዕት ክኸውን፣ ኣብ ቅድሚ እግዚኣብሔር ቅቡል ገንሸል ክኸውን፣ ብቑዕ ዝኸውን ሰብ ክኸውን እዩ መጺኡ። ሰብ ድማ ኮይኑ የሱስ ክርስቶስ። ምክንያቱ ሰይጣን ንሰባት እዩ፣ ንሰብ ንኣዳም እዩ ኣስሒቱ፣ ንሄዋን ኣዳምን ኣስሒቱ ሓጢኣት ኣግቢሩ እንታይ ገይርሎ ማለት እዩ? ከምዚ ማንዋት ሒዙ ጎሎ ኣእትዩሎ ማለት እዩ። ከምኡ እዩ ገይሩ። ስለዚ ሰባት ስለ ዝኾኑ ተታሒዞም ዘለዉ ብሓጢኣት፣ ዓስቢ ሓጢኣት ከዓ ሞት እዩ። ብሓጢኣት ምክንያት ከዓ ኣብ መርገምን ኣብ ሞትን ካብ እግዚኣብሔር ተፈልዮም፣ ካብ ክብሪ ኣምላኽ ርሒቖም፣ ህይወት ኣምላኽ ዘይብሎም ኮይኖም ተንቀሳቐስቲ ሬሳ ዋላ ክንብሎም ንኽእል ኢና ማለት እዩ። ከምኡ ኮይኖም እዮም ዝነብሩ ነይሮም ደቂ ሰባት። ስለዚ የሱስ ክርስቶስ ሰብ ክመስል ዘይኮነ ሰብ ክኸውን መጺኡ፣ ሰብ ኮይኑ ከዓ መጺኡ ማለት ናብ ዓለም መጺኡ፣ ዓለም ከዓ ብለና ማለት እዩ። ብኡ ኮነት፣ ዓለም ግና እንታይ ገበረቶን? ኣይፈለጠቶን ብለና ማለት እዩ። ሕጂ ኣብ ዓለም ብዙሕ ሃይማኖት ኣሎ። ገርም ግን ሓደ ብርሃን ሰብ ዝኸውን ክርስቶስ ጥራሕ እዩ ዘሎ። ሓደ ጥራሕ እዩ ግን እቲ ብርሃን። ነፍሲ ወከፍ ዘብርህ ብርሃን ናብ ዓለም ይመጽእ ነበረ ብለና ማለት ኣብ ዓለም ነይሩ። የሱስ ክርስቶስ ብስጋ ኣብ ዓለም ነይሩ፣ ኣምላኽ መስገን። የሱስ ምስ ከደ ሕጂ ብዙሓት ምስኡ ካብኡ ብርሃን ተቐቢሎም ሻይን ዝገብሩ ብርሃናት ገዲፉ ንዓለም። እዞም ብርሃናት እዚኣቶም ንሕና ኢና። ኣሜን፣ ኣሜን። ናቱ ቅድስና፣ ናቱ ጽድቂ እናተቐበልና ብኡ ንነብር፣ ብኡ ንመላለስ እንድሕር ኮይና ናይ ክርስቶስ ብርሃን እንዳገለጽና ነዛ ጸልማት ዓለም እንታይ ንገብር ማለት እዩ? ኣምላኽ ይመስገን ነብርህ ጌርና ማለት እዩ። ናይ ገዛ ርእስና ብርሃን የብልናን። ካብታ ናይ ዮሃንስ ክንሓልፍ የብልናን። ብዛዕባ ብርሃን ኢኹም እስክን መጺኡ እምበር ንሱ ብርሃን ኣይነበረን ይብለና ማለት እዩ። እንታይ ማለት እዩ? ናይ ገዛ ርእሱ ብርሃን ኣይነበሮን ወይ ድማ የብሉን። ንሕና እውን ናይ ገዛ ርእስና ብርሃን የብልና። ብርሃንና ክርስቶስ እዩ። ኣሜን፣ ኣሜን። ክርስቶስ ጽድቅና፣ ክርስቶስ ቅድስናና ምስ ኮነ ንሱ ዝሃበና ሒዝና ክንመላለስ ከለና፣ ከየራኸስናዮ ክንመላለስ ከለና እዩ ናይ እግዚኣብሔር ፍጽምና ወይ ድማ ናይ እግዚኣብሔር ብርሃን ዝግለጽ ማለት እዩ። ኣባና ዝግለጽ ማለት እዩ። ኣምላኽ ይመስገን። ስለዚ ዓለም ኣይፈለጠቶን። ናብቶም ናቱ መጺኡ፣ እቶም ናቱ ዝገደደ ኣይተቐበልዎን ይብለና። ከመይ ሪኦሞ ንሳቶም? ከም ሓደ ወዲ ዮሴፍ ወዲ ማርያም ኣብ ገዛውቶም ተወሊዱ ዝዓበየ ገለ መለ ማለት እዩ። እሶም ዝዓበየ ከምኡ እዩ ገይሮም ወሲዶሞ ማለት እዩ። ኖርማል ናዝሬት ተወሊዱ በቃ ከም ሰቡ ኩሉ ናይ ሰብ ነገር ገይሩ ድሓልፍ ከምኡ እዩ መሲልዎም የሱስ። ግን ንሱ ከምኡ ኣይነበረን። ስለዚ ብዙሕ ብዙሕ ክገርመና የብሉን። ዓለም ነዚ ብርሃን እዚ ምርኣይ ክትስእን ከላ ብባህሪኡ ደቂ ሰባት ግብሮም ጸልማት ስለ ዝኾነ ካብ ብርሃን ጸልማት እዮም ዝመርጹ። ግን ብሰንኪ ናትና ነቲ ብርሃን ብግቡእ ዘይምግላጽና ክኸውን ከም ዘይብሉ ጥራሕ ኢና ክንጥንቀቕ ዘለና ማለት። ድሓር ንሕና ናይ ብሓቂ ነቲ ብርሃን ገሊጽናዮ ግና ኣምላኽ ይመስገን ነቲ ብርሃን እናረኣዩ ክቕበሎ ዘይደልዩ ሰባት ኣሎ። ሓደ መዓልቲ የሱስ ክርስቶስ ንሓደ ብዕውሩ ዝተወልደ ወዲ ኣዒንቱ ከፊትሉ። ኩላትና ንፈልጦ ኢና፣ ምዕራፍ 9 ኣለና እቲ ዮሃንስ ወንጌል ማለት እዩ። ኣዒንቱ ምስ ከፈተሉ ጻብሪ ለኺ ኪድ ተሓጸብ ኣብቲ ሰሎኤም ኢልዎ። ከይዱ ተሓጺቡ፣ ተሓጺቡ ተፈዊሱ መጺኡ። ሒዞሞ። መን እዩ ፈዊስካ ኢሎሞ። የሱስ ኢልዎ። ኣክቹዋሊ የሱስ ክርስቶስ ገሊኦም እሱ ፈዊሶም ንሱ ከም ዝፈወሶም ከይፈለጡ ብዙሓት ተፈዊሶም ከይዶም እዮም። ኣብ ዘመንና ብዙሕ እዩ ከምኡ ዝኸውን። እቲ ምዕራፍ 5 ዝነበረ ንዝክሮ ኢና ምሽ? መን እዩ ፈዊስካ? እንድዒ። መን እዩ ዓራትካ ኣልዒልካ? I don't know። የሱስ ዝኣክል መጺኡ ፈዊሱ። እዚ ብርሃን ዝኾነ ብርሃን ኣይረኸበን ሰብኣይቲ። ብስግኡ ተፈዊሱ ግን ዋላ ሓንቲ ብርሃን ኣይረኸበን። ንክርስቶስ ክሪኦ ኣይከኣለን። ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን እዩ እቲ ምስክርነት ማለት እዩ። ኣምላኽ ይመስገን። ስለዚ ኣብ ዓለም እናተመላለሰ እናገበረ ብዙሕ እናገበረ ንገሊኦም ብስጋ እናፈወሶም ሲ ግን እቲ ኣብኡ ዘሎ ብርሃን ግን ክርእይዎ ኣይከኣሉን ማለት እዩ። 38 ዝደቀ ሰብኣይ ብጣዕሚ ዘሕዝነካ ማለት እዩ። ብድሕሪኡ እውን እንድዒ ናብ ጎይታ መጺኡ ገለ I don't know መሊሱ ኣብ ሲኦል ከይዱ ቀጺልዎ ከይኮን እቲ ድቃስ የሕስበካ እዩ። ምስ ረኸቦ ደጊምካ ከምኡ ከይትገብር መሊስካ ኢልዎ። ደጊምካ ከይትብድል። ዝገደደ ከይረኸበካ ኢልዎ እዩ ምስ ረኸቦ። ከይዱ ሽዑ፣ ኣሃ፣ ኣንታ ኣነ ደኣ ደይፈለጥኩ እምበር፣ የሱስ እንዲ ደኣ ዝፈወሰኒ መጺኡ ገላ ክብሎም ጀሚሩ። I don't know፣ ስዒቦ ድዩ ሰዓቦን ርግጸኛ ኣይኮንኩን ማለት እዩ፣ ኣብቲ ቃል ከምኡ ስለ ዘይብል። ኤኒወይ፣ ስለ ዝብለና ኣሎ፣ ናብቶም ናቱ መጸ፣ እቶም ናቱ ኸኣ እንታይ ገብሮ? ኣይተቐበሉ። ነቶም ዝተቐበልዎ ዘበሉ፣ ብስሙ ዝኣምኑ ግና ውሉድ ኣምላኽ ክኾኑ እንታይ ገበሮም ኢለና? መሰል ሃቦም። ንሰባት ነዚ ብርሃን እዚ ክርእይዎ ምስ ገበርናዮም ኢና ጎይታ ተቐበል ንብሎም ማለት እዩ። ምኽንያቱ ብዙሓት ሰባት ናይ ኣእምሮ ፍልጠት ሒዞም ናብ ቸርች ክመፁ ይኽእሉ እዮም። ኣሎ፣ ተኽእሎ ኣሎ። ሽዑ ኩሉ ምስ ረኣኻሲ፣ እንተንብር ናይ ብሓቂ ጎይታ ተቐቢሉ እዩ ትብለሎም ዓይነት ማለት እዩ። ዮሃንስ ሰባት ካብ ውሽጢ ናብ ደገ ዝኸውን ለውጢ ክህልዎ ምእንቲ ውሽጦም ክበርህ እዩ ድሌቱ። ዮሃንስ ሰባኺ እየ ዝብል ዘለኹ፣ ዮሃንስ ወንጌላዊ ማለት እዩ። ዮሃንስ ወንጌል ክጽሕፍ ከሎ ዕላምኡ ናይ ደቂ ሰባት ጸልማት ካብ ውሽጢ ዝጅምር እምበር ካብ ደገ ዝጅምር ከም ዘይኮነ ንሱ ከረድኦም ደልዩ ማለት እዩ። ስለዚ የሱስ ክርስቶስ ብእምነት ተቐቢሎም ናብ ውሽጦም ከእትውዎ እሞ ኣብ ውሽጦም ክበርህ፣ ውሽጦም ጽድቅን ቅድስናን ክመልእ፣ ካብኡ ደቂ ሰባት ናይ ብርሃን ህይወት ክመላለሱ እዩ ሓሳቡ። እምበር ብደገ ኣምጺኡ ሓደ ዓይነት ሃይማኖት ክልጥፈሎም። ብዙሓት ሰባት ብየሱስ እኮ ንኣምን ኢና ይብሉኻ፣ ግን ኣብ ህይወቶም ዋላ ሓንቲ ብርሃን የለን። ናይ ጸልማት ናብራ እንዳነበሩ ብየሱስ ንኣምን ኢና። እንታይ ማለት እዩ እዚ? ንፈልጥ ኢና ማለት እዩ። እቲ ፍልጠት ከዓኒ ሃይማኖት ዝበሃል ነገር፣ እምነት ዝበሃል ነገር ስለ ዝኾነ ምስኡ ዝኸይድ። ስለዚ እወ ርድኣና እኳ እዩ፣ ንሕና እውን እኮ ንኣምኖ ኢና። ብዙሕ ብኸምኡ ተታሒዙ ኣሎ ማለት እዩ። ግና ከ ኣምላኽ መስገን የሱስ ክርስቶስ ንሰብ ዝጠቕሞ እቲ ንነፍሲ ወከፍ ሰብ ዘብርህ ስለ ዝብለና ኣምላኽ መስገን ብጉጅለ ኣይኮነን፣ ብቤተሰብ ኣይኮነን፣ ካብ ቤተሰብካ ኣይትወርሶን ኢኻ እዚ ብርሃን እዚ። ናይ ነፍሲ ወከፍ ብርሃን። ነፍሲ ወከፍ እዩ ነዚ ብርሃን እዚ ተሃገብሮ ዘሎ፣ ኢንስቶል ገብሮ ዘሎ ውሽጡ ማለት እዩ። ነፍሲ ወከፍ እዩ ነዚ ብርሃን እዚ ብግሉ ክቕበሎ ዘለዎ ማለት እዩ ኣምላኽ መስገን። ስለዚ ነቶም ዝተቐበሎ ዘበሉ ብስሙ ዝኣምኑ ኸዓ ውሉድ ኣምላኽ ክኾኑ መሰል ሃቦም። ዮሃንስ ካብቶም ኩሉ ወንጌላውያን ኣግሂዱ ሰብ ዳግም ተወሊዱ መንግስቲ ኣምላኽ ክኣቱ ከም ዘለዎ ዝተዛረበ ሰብ ንሱ እዩ። ዮሃንስ ንየሱስ ክርስቶስ ህይወት ከም ዝኾነ፣ ብርሃን ከም ዝኾነ። ኣክቹዋሊ ዮሃንስ ወንጌሉ ይኹን መልእኽቱ ይኹን ድሕር ርኢኹሞ እዚአን ሰለስተ ቃላት ኣስተብህሉለን እዮም። ፍቕሪ፣ ሓቂ፣ ብርሃን ድብላ ቃላት ኣለዎ። ሓቂ፣ ብርሃን ናይ እግዚኣብሔር መግለጺ እዩ። ናይ ክርስቶስ መግለጺ እዩ። የሱስ ኣነ ሓቂ ኢሉ፣ ኣነ ብርሃን ዓለም ኢሉ ኢሉ እንዲ ምሽ? ኣምላኽ ፍቕሪ ይብለና ቃል ኣምላኽ ማለት እዩ። የሱስ ክርስቶስ ካብ ዝዓቢ ፍቕሪ የለን እዩ። ሰብ ንዕርኽቱ ህይወቱ ኣሕሊፉ ካብ ምሃብ ዝዓቢ ኢሉ። ስለዚ በዘን ሰለስተ እዚኣተን ኢና ኣምላኽ ዝገልጾ ማለት እዩ። ሰብ ድማ እዘን ሰለስተ ነገራት እዚኣተን ኣብ ውሽጡ ሩትድ ክኾና፣ ኣብ ውሽጡ ኣትየን ሱር ክሰዳ ዘለወን ኣምላኽ። ስለዚ እዚ ኢና ከነርኢ፣ እዚ ኢና ክንሰብኽ፣ እዚ ኢና ክንገብር ተጸዊዕና ዘለና ማለት እዩ። ኣይተቐበልዎን። ነቶም ዝተቐበልዎ ዘበሉ እንታይ ከም ዝገብሮም እዩ ዝነግረና። ሕጂ ዝገርም እዩ። ናብታ ዝፈጠራ ዓለም መፅዩ፣ ዓለም ኣይፈለጠቶን። ናብቶም ደቂ ዓዱ መፅዩ፣ ናብቶም ናቱ ብለና ማለት እዩ። ናብቶም ናቱ መፅዩ፣ እቶም ናቱ እንታይ ገበርዎን? ኣይፈለጥዎን። ግን ነቶም ዝተቐበልዎ ዘበሉ ብስሙን ዝኣመኑ። ስለዚ ንክርስቶስ የሱስ ብርሃን ምዃኑ፣ ህይወት ምዃኑ ንሰብ ምስ ተገለጸሉ ወይ ድማ ምስ ገለጽናሉ ወይ ድማ ምስ ተገለጸልካ፣ ብድሕሪኡ ዝቕጽል ስቴፕ እንታይ እዩ ማለት እዩ? ምቕባል እዩ ማለት። ነዚ ብርሃን እንታይ ምግባር? ነዚ ህይወት እዚ ምቕባል፣ ብእምነት ምቕባል። ኣምላኽ ከምኡ ገይሩ ሰሪዕዎ ማለት እዩ። ካብ ኣእምሮ ሰብ ሕልፍ ዝበለ ነገር እዩ። ስለዚ ደቂ ሰባት፣ ምኽንያቱ ደቂ ሰባት ብደገ ኣይኮኑን ሞይቶም ነይሮም፣ ብውሽጦም እዮም ሞይቶም ነይሮም። እዚኣቶም ኢሉ ይነግረና እዩ። ንሳቶም ከዓኒ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኣባና ሓደረ እንዳበለ ይነግረና ማለት እዩ። ኣምላኽ ይመስገን። የሱስ ክርስቶስ ንደቂ ሰባት ኣዳምን ሄዋን ሓጢኣት ገብሩ ከለዉ ውሽጦም እዩ መጀመርታ ሞይቱ። ብኻልእ ኣዘራርባ ኣብ ውሽጦም ዝነበረ ህይወት ኣምላኽ እዮም ከሲሮም ማለት እዩ። ስለዚ ካብ ህይወት፣ ካብታ ዞወ ድብልዋ፣ ካብታ ናይ ኣምላኽ ህይወት፣ ናይ እግዚኣብሔር ናይ ባዕሉ ዝኾነት ህይወት ማለት እዩ። ስለዚ የሱስ ክርስቶስ ምንጪ ህይወት እዩ ክንብሎ ከለና፣ ወይ ድማ ህይወት እዩ ክንብሎ ከለና፣ ወይ ድማ ህይወት ሒዙ እዩ መፂኡ ክንብሎ ከለና፣ ከምኡ ኢሉ መስኪሩሎም ኣሎ እኮ ብዙሕ ግዜ ማለት። ከምቲ ንኣቦ ብናይ ርእሱ ህይወት ዘላቶ ንወዲ ኸዓ ከምኡ ክትህልዎ ተዋህቦ ኢልዎም እዩ። ከምቲ ንእግዚኣብሔር ብርሃን ምዃኑ ንኣምላኽ ክርእይዎ ከም ዘይክእሉ ደቂ እስራኤል ዝፈልጥዎ ዝነበሩ በቲ ብሉይ ኪዳን መንገዲ፣ ንሱ ክርስቶስ ድማ ኣነ ብርሃን ዓለም እየ ኢሉ። ኣክቹዋሊ ነዚ ክንዛረቦ ዝጸናሕና ብዕውር ዝተወልደ ወዲ ኣነ ብርሃን ዓለም እየ ኢሉ እዩ ፈዊስዎ። እዚ ወዲ እዚ ግን መጀመርታ ዝረኸቦ ብርሃን እንታይ ነይሩ? ናቹራል ላይት እዩ ረኺቡ መጀመርታ። ዕውር እንዲ ነይሩ፣ ምስ ተኸፈተሉ ኣዒንቱ፣ በቃ ሓይሉ ክመላለስ ጀሚሩ። ወዲ 40 ዓመት እዩ፣ ኢንጆይ ይገብሮ ጀሚሩ። ናይዚ ዓለም እዚኣ ነገር ብርሃን ክርኢ ጀሚሩ ማለት እዩ። ሒዞም ክሓትዎ ጀሚሮም። የሱስ ክርስቶስ ገና ኣይተረድኦም። ንየሱስ ክርስቶስ ገና እንታይ ገበሮን? ኣይፈለጦን። ናይ ብሓቂ ንህይወቱ ዘድሊ ብርሃን፣ ካብ ዘለዎ ናይ ጸልማት ህይወት ዘውፅኦ ብርሃን ኣይተቐበለን ሰብ እዚ። ናይ ኣዒንቲ ብርሃን፣ ናቹራል ላይት ክርኢ ጥራሕ ተፈቒድሉ፣ እዚ ዓይነት ተኣምራት ህይወቱ ኤክስፒሪየንስ ገይሩ፣ እዚ ተቐቢሉ ዘሎ መጀመርታ፣ ነዚ ቀሚሱ። ብድሕሪኡ ግና ብዙሕ ሕቶታት ሓይቶሞ ማለት፣ ናብ ስድርኡ ወሲዶሞ፣ ናብ ገለ ወሲዶሞ፣ ናብ ገለ ወሲዶሞ፣ ፈሪሳውያን ሓይቶሞ፣ ካልኣይ ግዜ ሓይቶሞ፣ ሳልሳይ ግዜ። ፋይናሊ የሱስ ክርስቶስ ረኺብዎ። ምስ ረኸቦ፣ ኣታ ኢልዎ፣ ብወዲ ኣምላኽ ትኣምን ዲኻ ኢልዎ። ብኡ ክኣምንሲ ንሱ መን እዩ ኢልዎ። ንስኻ ርኢኻዮ ኣለኻ ኢሉ። ሽዑ ውሽጣዊ ብርሃን ነዚ ሰብ እዚ ክገብሮ ጀሚሩ፣ ክህቦ ጀሚሩ። ንየሱስ ምስ ረኣዮ እንታይ ኢሉ? እንታይ ኢልዎ ሽዑ? ኣምላኸይ፣ ጎይታይ ኢሉ እንታይ ገይሩሉ ብለና? ሰገደሉ ብለና። ጎይታይ ኢሉ እንታይ ገበረሉ ብለና? ሰገደሉ። ስለዚ ኣምላኽ ይመስገን ንክርስቶስ። ሰብ ናይ ብሓቂ ብርሃን ምስ ረኸበ ንክርስቶስ እንታይ ዝገብሮ ማለት እዩ? ጎይታ ናይ ህይወቱ ገብሮ። ነዚ እዩ ሮሜ ምዕራፍ 10 ጥቕሲ 9ን 10ን ከምኡ ዝብለና ማለት እዩ። ሰብ ብልቡ ኣሚኑ ይጸድቕ፣ ብኣፉ ኸዓ ተኣሚኑ እንታይ ይገብር ብለና? ይድሕን ዝብለና። ኣምላኽ ይመስገን። ኣምላኽ ንክርስቶስ የሱስ፣ ነዚ ብርሃንን ህይወትን ዝኾነ ክርስቶስ ካብ ምዉታት ከም ዘተንስኦ እንተ ኣሚንካ ብልብኻ ክትጸድቕ ኢኻ ማለት እዩ። ብኣፍካ ድማ ንሱ ናይ ህይወትካ ጎይታ ምዃኑ እንተ ተኣመንካ ወይ ድማ እንተ ነገርካ ማለት እዩ። ተቐቢልካያሲ እንተ ኣውሳእካዮ፣ እወ ጎይታ ገብሮ ኣለኹ፣ ጎይታ እዩ ናተይ እንተ በልካዮ እብለና ማለት እዩ። ኣምላኽ ይመስገን። ስለዚ እዚ ቃል እዚ እንታይ ኮነ እብለና ማለት እዩ? ስጋ ኮነ፣ ጸጋን ሓቅን መሊእዎ ኣባና ሓደረ፣ ክብረቱ ድማ ከምቲ ክብሪ ናይ ሓደ ወዲ ነቦኡ ርኤና። ዮሃንስ ብዛዕባኡ መስከረ እንዳበለ ይነግረና ማለት እዩ። ኣምላኽ ይመስገን። የሱስ ክርስቶስ ነታ ሉዝ ዝገበርናያ ዘጥፋእናያ ክብሪ ንዓ እዩ ሒዝልና መጺኡ። ስለዚ ብዛዕባ ክብሪ ዝዛረብ ዘሎ ዮሃንስ ካብ መጀመርታ ነዛ፣ ኣክቹዋሊ ኣብዛ ምዕራፍ እዚኣስ ኩሉ መልእኽቱ እዚኣ እዩ ዮሃንስ ከሽክሽዎ፣ በቃ ኣብዚ እዩ ኣፍሲስዎ። ብድሕሪኡ ነዚ እዩ ከህብትሞ ንሪኦ ክሳዕ መወዳእታ ማለት፣ ነዚ እዩ ጽቡቅ ገይሩ ክገልጾ እምበር ኩሉ ኣብዚ ገሊጽዎ ማለት እዩ። ናይ መልእኽቱ ዕላማ ጀሚሩ ክሳዕ ዝውድእ ማለት እዩ። ንክርስቶስ ኣላሊና ካብ መጀመርታ ዝነበረ ፈጣሪ ዝነበረ ኣምላኽ ዝኾነ፣ በቃ ናይ ዓለም ፈጣሪ ዝኾነ፣ ደኳኒ ዝኾነ፣ ህይወት ዝኾነ፣ ብርሃን ዝኾነ መጺኡ ንዑ እንድሕር ተቐቢልካ ህይወት ትረክብ። ቀደም ብሰጋ ኣዳም ዘጥፋእካዮ ክብሪ ትረክብ። ንዒ ትነግረና ማለት እዩ። ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና። ነዚ ክብሪ እዚ ዝተረድኦ ሰብ ካልእ ክብሪ ዝበሃል ነገር ኣየዕሽውን እዩ። እንታይ ዓይነት ብርሃን ረኺብና ንርእስና ጽቡቅ ጌርና ንሓት ኣለና ኩሉ ሻዕ ማለት እዩ። ናይ ብሓቂ ኣየናይ ብርሃን ኢና ረኺብና? ኣየናይ ክብሪ ኢና ተቐቢልና? ኣክቹዋሊ የሱስ ክርስቶስ ናብቲ እግዚኣብሔር ኣዳምን ቅድሚ ኣዳም ሓጢኣት ምግባሩ ዝነበሮ ናብኡ ስለ ዝመለሰና፣ ናብኡ ምምላስ ድማ ኣብኡ ዕረፍቲ እዩ ዘሎ። ኣዳምን ሄዋን ኣብኡ ከሉ ምንም ኮምፕሌን ኣይነበረን። ምንም እዚ ይወሰኸልና፣ እዚ ይመላኣልና ገለ ዝበሃል ኣይነበረን ማለት እዩ። ኩሉ ክብሪ ኣምላኽ ይመስገን። እቶም ኣብቲ ዙፋን ዘለዉ ሕጂ ክንሪኦም ከለና፣ ኣብቲ ተጻሒፍልና ዘሎ ኣብቲ ራእይ ዮሃንስ ክንሪኦም ከለና እናተደነቁ እዮም ማለት እዩ። በቃ ብክብረቱ ሲ እናተደነቁ እዮም ንኣምላኽ እንታይ ዝገብርዎ? ዘምልኽዎ። ነቲ ተሓሪዱ ዝነበረ ዝመስል ገንሸል ንክርስቶስ የሱስ ኣብኡ እንታይ እዮም ዝገብርዎ? ክብረቱ እንዳረኣዩ ማለት እዩ። ኣምላኽ ይመስገን። ኣይስልቹን እዩ ጎይታ። እዚ ክብሪ እዚ እንድሕር ተቐቢልካ ክርስትና ኣይስልችወካን እዩ። ኩሉ ሻዕ ደስ እንዳበለካ ኢኻ ትነብር ማለት። ነገራት ይምላእ ይጉደል ብዘየገድስ። ብዙሕ ጸበባ ትሓልፍ ትኽእል ኢኻ፣ ብዙሕ ጽቡቕ ነገር ክትረክብ ትኽእል ኢኻ። እቲ ናይ ኣየዕሽወካን እቲ ድማ ካብ ኣምላኽ ኣየርሕቐካን እዩ ማለት እዩ። ጽቡቕ ነገር ስለ ዝመላኣልካ ኣምላኽ ህስስ ክብለካ ኣይጅምርን እዩ። ድሕሪ ናይ ብሓቂ እዚ ክብሪ እዚ ውሽጥኻ መሊኡ ተኾይኑ ማለት እዩ። እናተደነቅካ ኢኻ ትነብር። ኣክቹዋሊ ሓደ ካብቲ ዘለኣለምነት ዘይስልቹ ዝገብሮ ነገር እኮ እዚ ነገር እዚ ማለት ክኾን ደሎ። እምበር ኣብኡ ከይድናሲ ስራሕ የለን እዩ ዝብል ቃል ኣምላኽ። ምሽ ኣብ ወላ ሓንቲ ስራሕ የለን። ኣብኡ ንግዲ የለን፣ ገለ የለን፣ መርዓ የለን፣ ቆልዓ ምዕባይ የለን፣ ስራሕ የለን። ኣብ ሕጂ እንታይ ክትገብር ግን ኣይስልችወካን እዩ። ሓሲብኩም ትፈልጡ ዲኹም ከምኡ እንታይ ኢና ዳ ክንገብር ገለ ኢልኩም? ሓሲቡ ዝፈልጥ ሰብ ኣሎ? ኣይሓሰብኩምን ክሳዕ ሕጂ? ክንሓስብ ኣለና። ኣብኡ እንታይ እየ ክገብር? ኣምላኽ ይመስገን። ስለዚ ኣምላኽ ክብሪ ዝተመልአ እዩ ማለት እዩ። ኣምላኽ ናብኡ ይመሊስና ማለት እዩ። ኣሜን ኣሜን። ናብዚ ክብሪ እዚ ይመሊስና እግዚኣብሔር ይመስገን። ሓሳበይ ናብ ምዝዛም ገጸ ከይደ። ዮሃንስ ብዛዕባኡ መስከረ፣ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ፣ እቲ ብዛዕባኡ ዝበልኩ ንሱ ኢሉ ጨደረ፣ ሕጊ ብሙሴ መጺኡ እናበለ ይነግረና። ኣምላኽ ይመስገን። ቀጺሉ ኣብ ጥቕሲ 18 ሓደ እኳ ንኣምላኽ ዝረኣዮ የልቦን። ንኣምላኽ ዝረኣዮ ሰብ ኣሎ ኣብዚኣ? ንመን ኢኹም ርኢኹም መጺኹም ኣብዚ ገዛ? ንየሱስ። ኣሜን ኣሜን። ንየሱስ ኢና ርኢናዮ ዘለና። ኣምላኽ ይመስገን። የሱስ እዩ ተገሊጽልና ዘሎ። የሱስ ንውሽጥና ኣብሪህዎ ማለት እዩ። እቲ ትማሊ ንገብሮ ዝነበርና ግብሪ ጸልማት ፈንፊና። That's all። እሳ እኮ እያ። ተመሊስካ ከምቲ እንታይ ሓሰማ ተሓጺባ ናብቲ ጭቃ ከይዳ ገለ ዝብላ ጴጥሮስ፣ ተመሊስካ ናብኡ እንድሕር ከይድካ፣ ኣይ ቲንክ ካልኣይ ግዜ ክንውላዓልካ ከድልየና እዩ ማለት እዩ። ናይ ብሓቂ ዶ ኮኔክትድ ድዩ ኮይኑ? በሪሂልካ ድዩ ክርስቶስ? ኣሜን ኣሜን። እስከ በሪሂለይ ድብል ሰብ። ሃሌሉያ። ስለዚ ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። ኣምላኽ ይመስገን። ኣብዛ ጸልማት ዝኾነት ዓለም መጽሓፍ ቅዱስ ከምኡ እዩ ዝብላና፣ ትማሊ ጸልማት ኔርኩም ኢኹም። ፍርጥ ኣቢሉ ማለት እዩ። ኣይመሓይሽን ይኮን ማለት ጭልምልም ትብሉ ኔርኩም፣ ገለ ይኮነ ዝብለና፣ ጸልማት ኢኹም ኔርኩም ይብለና ማለት እዩ። ክርስቶስ ብርሃንና እዩ። ኣሜን ኣሜን። ክርስቶስ እዩ ብርሃንና። ጎይታ ይባረኽ። ስለዚ ኣምላኽ ይመስገን ነዚ ብርሃን እዚ እንታይ ንግበሮ እየ ክብል ደልየ? ንግለጾ። ኣሜን ኣሜን። ብርሃን ከለና ብብርሃን ኣሚንና ኣለና። ኣምላኽ ይመስገን ብብርሃን ንመላለስ። ከምቲ ንሱ ኣብ ብርሃን ዘሎ ይብለና ማለት እዩ። ኣምላኽ ይመስገን ኣብ ብርሃን ተመላለሱ ይብለና። ኣምላኽ ይመስገን። ስለዚ እግዚኣብሔር ይመስገን ነዚ ብርሃን እዚ ንክርስቶስ ዝረኸብና ዘበልና ኩላትና በዚ ብርሃን እዚ ክንመላለስ ኣብዛ ጸልማት ዓለም እናብርሃና ክንመላለስ እዚ ነገር እዚ ክዘኻኽር ደሎ። ኣምላኽ ይመስገን ኩላትና ናብ መንፈስ ጸሎት ክንከይድ ኢና። ግዜና ንእሽተይ ስለ ዝኸደ። ሃሌሉያ። እስከ በዚ ጎይታ እዚ ኣምላኽ ይመስገን እናሓሰብና ክንጽሊ ደልየ ኣለኹ። የስ ነዛ ህይወት እዚ ኣምላኽ ይመስገን ብእምነት ዝተቐበልናያ ህይወት።